ስለምንታይ እዮም ክልቲኦም ትግርኛ ከለዉ፣ ክልቲኦም ካብ ምሁራት መምሃራን ከለዉ ሲ በቦይኑ መርገፂ ሒዞም ክካትዑ ርኢናዮም? እሞ ከዓ ብታሪኽ እዩ፣ ብዛዕባ ዝሓለፈ ነገር እዩ። ዝሓለፈ ከዓ ሓደ ሓቂ እዩ ዘሎ። ምስኡ ረኣየኻ ሲ እንታይ ትፍልልዮም? እንታይ ኢና ተዓዚብና? ያ፣ ከም ዝበልካ ካብቲ ዝነገሩና ሲ በቃ ደቂ ሓደ ዓዲ እዮም፣ ግን እቲ ኣማፃፅኦም እቲ ኣመለኻኽትኦም ግን ዝተፈልየ እዩ። ንኣብነት እቲኦም መምህር በየነ ቀላቲ ዝበሃሉ ሰብኣይ ሲ እንታይ እዮም ዝገብሩ ነይሮም? በቃ ጥልያን ከም ገዛእስ ጥዑም ምንባሩ፣ ዋላ እቶም ግብፂ፣ ዋላ ብዛዕባ እቶም ግብፂ ከማን እቶም ካልኦት ገዛእትስ ጥዑማት ምንባሮም፣ እቲኦም ቋንቋና፣ እቲ መንነትና፣ እቲ ሃይማኖትና ኩሉ ከራኽሱ ዝመፁ ሰባት ሲ ወይ ውዳቤታት ከም ጥዑማት ገዛእቲ እዮም ዝገልፅዎም ነይሮም። ነቲኦም ከማና ሓደ ዓይነት መንነት ዝነበሮም ናይ ትግራይ መሳፍንቲ ኢሎም ዝገልፅዎም በዓል ኣሉላ ድዮም በዓል ዮሃንስ ከዓ ከም ጨቆንቲ፣ ከም ቀተልቲ ገለ ገይሮም እዮም ክገልፅዎም ዝፍትኑ ነይሮም። ሕጂ ኣብቲ መንነቶም ትግራዋይ፣ ዋላ እሶም ትግራዋይ ኣይኮንኩን እዮም ዝብሉ። ሕጂ ቋንቋ ትግርኛ ስለ ዝተኸድኑ፣ ነፀላ ተኸዲኖም ስለ ዝመፁ፣ ትግርኛ ፅቡቅ ገይሮም ስለ ዝተዛረቡስ ትግራዋይ እዮም ማለት ኣይኮነን። ዋላ ባዕሎም እውን ብዛዕባ መንነቶም ስሶም እዮም ዝገልፁ። ሕጂ ትግራዋይ፣ ንኣብነት ትግራዋይ ክኾኑ እንተደልዮም ነቲ ስርዓት ናይቲ ትግርኛ፣ ነቲ ቋንቋ፣ ነቲ ኣነባብራ፣ ነቲ ባህሊ ክውንንዎ ኣለዎ። ንሱ ናተይ እዩ ክብሉ ኣለዎም። ንሱ ናቶም እንተኮይኖም እዮም እዚኦም ሰብኣይ እዚኦም ትግራዋይ ክኾኑ ዝኽእሉ። ግን ኣጋጣሚ ኮይኑ ኣብዚ ናይ ኤርትራ ፖለቲካ ካብቲ ናይታ ሃገር መንነት፣ ባህላዊ መንነት፣ ካብቲ ትግራዋይነት ወይ ድማ ካብቲ ዓጋመነት ዋላ በሎ ካብቲ ጭውነት ስለ ዝወፀ፣ እዚኦም ናይ ፀለምቲ ጥልያንን እዚኦም ፀለምቲ ዓረብን ኣብዚ ናይ ኤርትራ ፖለቲካ ከም እስታይ ኮይኖም፣ በቃ እዚ ናይ ኤርትራ ፖለቲካስ ንዕኦም ከም ዝምልከት ንሶም ብዝደልይዎ እዮም ዝቓንይዎ። ንሳቶም ኣባና ክፅዕንዎ ዝደልዩ ዘለዉ ነገራት ከዓ ዕላማ ኣለዎ። ሕጂ ትኽትዕ እንተሪኢኻዮ ሲ ኣብ ሓደ ኣዝዩ ብስነ ፍልጠታዊ እንድሕሪ ኤርትራ እንድሕሪ ትግራወይቲ ኮይና መምህር በኹረ እዩ፣ ኩሉ ሰብስ ከም መምህር በኹረ እዩ ክኸውን ማለት እዩ። ሕጂ እንታይ ማለት እዩ? ብዛዕባ ስነ ፍልጠት፣ ብዛዕባ መፃኢ ንደቅናስ እንታይ ኢና ከነውርሶም፣ ብዛዕባ ጭውነት ኢኻ ትኸይድ። እንድሕሪ እዚኦም ፀለምቲ ዓረብን እዚኦም ፀለምቲ ጥልያንን እንድሕሪ ነዛ ኤርትራ ሒዞማ ግን ብዛዕባ ፅልኢ፣ ብዛዕባ ክሕደት፣ ንስነ ፍልጠት ትኽሕድ፣ ንነብስኻ ትኽሕድ፣ ዋላ ንመንነትካ ኢኻ ትኽሕድ፣ ንኣነባብራኻ ትኽሕድ፣ ነቲ ብፍልቀት ክዓቢ ዝፀንሐ ናይ ወለዶታት ስርዓት ከዓ ንዕኡ ከዓ ክለዓል ኣይትደልዮ። ፅልኢ ኢኻ ትሰብኽ። ሕጂ ኣሉላ ድዩ ዮሃንስ ዋላ ብዙሓት ዓድታት የጥፍኡ። ኣሉላ ድዩ ዮሃንስ ግን ቋንቋና ኣይቀየሩናን፣ ዓሌትና ኣየፅነቱናን። ንኣብነት እዚ ባህታ ሓጎስ ሲ በቃ ብምልኦም እቲኦም ናይ ኣዝዮም ጥልያን ዘጥፍኦም መራሕቲ፣ ናይ ናትና መራሕቲ ኣብቲ ፅንተት ናቶም፣ ኣብ ፅንተት ዋላ ናይቲ ህዝቢ ብምሉእ ኣብዚ ኲናት ዝካየድ ዝነበረ ኣብ ሊብያ ድዩ ኣብ ካልኦት ሃገራት ዝካየድ ዝነበረ ጥልያን ዝገብርዎ ዝነበሩ ንክሳተፉ ገገፊፉ ኣብ ፅንተት ናትና ዝሳተፍ ዝነበረ ንሱ እዩ። ሕጂ እዚ ሰብ እዚ ኣብ መወዳእታ ኮርዩ ምስ ናቶም ምስቶም ጎይተቱ ስለ ዝተባእሰ ከም ናትና ጅግና ገይሮም ክሒሎም ከምፅዎ። ስለምንታይ እዮም ንዕኡ ዝኽሕልዎ? ካልእ ጀጋኑ የለውን ድዮም? ናይ ኣብኡ ክኸልፈካ ሲ እንታይ እዩ እቲ ረብሓ ንምዃኑስ እንታይ እዩ? እንታይ ንክትረብሕ እዩ እሞ? እዛ ኣቦና በየነ ምስ ኣቦይ በኹረጽዮን ሲ ኣብ ሓደ ደቂ ሓደ ዓዲ እንተኮይኖም ሲ እንታይ እዮም ክረብሑ? ከምኡ ገይሮም ሓሶት ዛንታ ኣዘንትዮም ወይ ሓሶት ነቲ ታሪክ ገምጢሎም ተረዲኦም ወይ ገምጢሎም ኣረዲኦም ነቲ መንእሰይ ሲ እንታይ ረብሖም ንሶም? ካብኡ እንታይ ኢኻ ትረክብ? ሕጂ እዚኦም በዓል መምህር በየነ ቀላቲ ሲ እንታይ መሲልካ? ውፅኢት ናይቲ እቲ መግዛእቲ ዝገደፈልና በሰላ እዩ። እቲ መግዛእቲ ሲ በቃ ንኣብነት እቲ መፃኢ ኣብቲ 40ታት ሲ እንግሊዝ ክገድፋ ምስ ደለየ ንኤርትራስ መፃኢ ዕድል ኤርትራ እንታይ ዝኹን እንታይ ይኹን ዝብል ሕቶ ምስ ተላዕለስ በቃ ብዙሓት ንሕናስ ናይ ጥልያን ይሕሸና ዝብሉ ነይሮም። ጥልያን ፕሮ ኢታልያ ዝበሃሉስ በቃ ምንቅስቃስ ነይሮም ከይሓፈሩ ንሕና ጥልያን እዩ ዝሕሸና፣ ጥልያን እዩ ንዓና ዝብላዕ ዘምፅኣልና፣ ጥልያን ንዓና ክብረት ዝህበና፣ ጥልያን ይሕሸና፣ ምስ ጥልያን ይሕሸና ዝብሉ ነይሮም። እዚ ሰብኣይ እዚ ከዓ እንተሪኢኻዮ ብዛዕባ ጥልያን እዩ ዝዛረብ። ሕጂ ጥልያን ኣብ ዳርጋ ንፍርቂ ዘበን ዝኸውን ኣብዚ ዓዲ ገዛእቲ ኮይኖም ተቐሚጦም እዮም። ናቶም ባህሊ፣ ናቶም ስርዓት፣ ናቶም ሃይማኖት ገለ ገዲፎምልና እዮም። እዚኦም ዝገደፍዎም ሰባት ዝገደፉልና ሓደጋ ብቐሊሉ ክንኣልዮ ኣይከኣልና። ምሻለካ ኣብዚ ኣፍሪቃ ሲ እዚ ዲኮሎናይዜሽን ዝብልዎ እዚ ናይ መግዛእቲ ሓድግታት ምጥፋእስ ዓቢ ርእስቲ እዩ። ሕጂ እዞም ጸዓዱስ ጥራይ እቲ መሬትና ገቢቶሞ፣ እቲ ባህርያዊ ጸጋታትና ወሲዶሞ ገለ ኣይኮነን። እቲ ቀንዲ በሰላ ዝገደፉልና ኣብቲ ናትና ስርዓታት፣ ኣብቲ ናትና ሃይማኖት፣ ናትና ኣምላኽ ከይተረፈ እዮም፣ ናቶም ኣምላኽ እዮም ኣብቲ ናትና ጽዒኖሞ። ሕጂ እዚ እዩ እቲ ሽግር ዘሎ። ሕጂ እዞም ሰብኣይ እዚኦም እንታይ እዮም ዝደልዩ መሲልካ? ኩሉ ናይ ጥልያን ዝግበር ቅዱስ እዩ፣ ቅኑዕ እዩ። ጥልያን ንዓና በቃ ኣብ ኣስመራ ዓበይቲ ህንፃታት ሰሪሑና፣ ኣርትዴኮ ዝበሃል ህንፃታት ስለ ዝሰርሓልና ንዓና ኢሉ እዩ ሰሪሕዎ እሱ። ጥልያን ቅኑዕ ግብሪ ገዛ እንተኮይንካ ቅዱስ ገዛ ዝበሃል የለን። ገዛእስ ንባዕሉ ንክጥዕሞ እዩ ዝኾነ ዝገብር። ኣብ ዝኾነ ዓለም ጥልያን በይኖም ኣይኮኑን። ኩሎም ገዛእትስ ንዕኦም ዝኸውን እንታይ እዮም ክገብሩ ደልዮም። ሕጂ እዚኦም ግን ውፅኢት ናይቲ መግዛእትና እዮም። ዋላ እዚኦም ጸለምቲ ኣዕራብ እውን ነዚ ሰብኣይ እዚ ክድግፍዎ እዮም ጸኒሖም። ተሪኢኻ ድሕሪኡስ በቃ ስለምንታይ እዮም ኤሪሳት መምህር በኩረስ ኣምፂኦሞ ምስዚ ሰብኣይ እዚ ኣዋሪዶምና? ምክንያቱ እቲ ሰብኣይ እሱ ብትምህርቲ ይኹን ብጭውነት ይኹን ብዝኾነ ምስ መምህር በኩረ ኣብ ክትዕ ክኣቱ ዝኽእል ሰብ ኣይኮነን። ብዛዕባ እቲ ናይ ቀርኒ ኣፍሪቃ ፖለቲካ እውን ዝርድኦ ኣይኮነን። ምክንያቱ እንታይ መሲልካ፣ እቲ በዚ ናይ ጽልኢ እንድሕር ከድካስ በቃ እታ ክትሕልዋ ትደሊ እታ ከምዚ ናይ ካድረ ኢኻ ትኸውን እምበር ስነ ፍልጠተኛ፣ ኣብ መጽናዕቲ፣ ኣብ ጭብጢ፣ ኣብ ስታይ ትኣምን ሰብ ኣይኮንካን። ሰብኣይ ሕጂ እንተሪእናዮ ኣብዛ ብምልእታ ናይ ክልተ ክፋል ዝነበረ ሰዓት ገለ ዝኸውን፣ ልዕሊ ሰዓት ዝኸውን ተመሳሳሊ ዘረባ እዩ ክዛረብ። በቃ እቲኦም ተጋሩ ዝቐተሉና ከ ክንድዚ ቀቲሎም ክንድዚ ምቅትታል በቃ ንቡር እዩ። ሰብ ይቀታተል እዩ። ምቅትታል ኣይኮነን ሕጂ ጥልያን ቀቲሎምና ጥራይ ኣይኮኑን። እቲ ሽግርሲ እቶም ገዛእትስ እቲ ቋንቋና፣ እቲ ባህልና፣ እቲ ከምዚ ዝበሰሉ ብዕሉጋት ሰባት ከማን ገዲፎምልናስ እዚ ሽግር ናይ ጥልያን እዩ። ውፅኢት ናይ ጥልያን እዩ እዚ ሰብኣይ እዚ። Thank you። ጥልያን ዝተረፈ። ክምለሰካ ወዲ ማይል ዓርከይ፣ ኣብኡ ከለኹም ከኣኒ፣ ካብ ሰዓት ዝኸውን ዝነውሕ ክሕዘኩም ኣይደልን እየ። ሕጂ እቲ ሕቶ ኣሕፅረ ኣሕፅረ ኣቢልኩም ገለ ስእሊ ተፈጢርና ጥራይ እኹል እዩ። ሲራኮ ናባኻ ክመፅእ ሲ እዞም ሰብኣይ ክትሪኦም ከለኻስ፣ ልክዕ ኣቦ ናይ ትግርኛ ኮይኖም ድዮም ዝስምዑኻ? እዋ። ነፀለኦም፣ ክዳኖም፣ ገለመለ ገለ ገይሮም እዮም መፂኦም። ሕጂ ከምዚ ወዲ ማይ ዝብሎ ዘሎ እንተ ደኣ እቲ እምነቶም ወይ እቲ ድልየቶም እቲ ሓድግታት ናይ ጥልያን ንምቕፃል ተኮይኑ ሲ ስለምንታይ እዮም ከታልሉና መሪፆም? ስለምንታይ እዮም ንዓና መሲሎም መፂኦም? እዎ፣ ሕጂ እንታይ ድዩ? እቲኦም ሰብኣይ እንተርኢናዮም፣ ዋላ እቲ ኣቃውምኦም ገለ ሕጂ፣ ዋላ እቲ ዝነበረ ክትዕ ኣብ መንጎ ጭዋን ኣብ መንጎ ሓደ በዓለገን እዩ ነይሩ እቲ ክትዕ ዘረባ። ሕጂ ናይ ሓደ ጭዋ ሰብን ናይ ሓደ በዓለገን ኢኻ ትሰምዕ። ሕጂ በዓለገስ ደረት የብሉን። በቃ ንኣብነት እቶም ሰብኣይሲ ትግራዋይ ክኾኑን ከይኮኑን ናቶም ምርጫ እዩ። ዝኾነ ሰብ ኣይትግድዶን ኢኻ ትግራዋይ ኩን ኢልካ። ትሕቶ ትግራዋይ ክትከውን እንድሕር ኮንካ ግን ክተማልኦም ዘለካ ረቋሒታት ኣሎ። ንኣብነት እቶም ተኸዲኖማ ዝነበሩ ነፀላ ድያ ገለ ድያ ገለ ድያ ናይ ኣቦታትና ናይ ኣቦሓጎታትና እያ፣ ናትና እያ። ንሳ ርኢናስ ዋይ እዞም ሰብኣይስ ትግርኛ እዮም ኢና ወይ ትግራዋይ እዮም ኢና ክንብሎም። ኖ፣ ንሳ ገይሮም ኣነ ትግራዋይ ኣይኮንኩን እንተኢሎምና ግን እሞ ንምንታይ ትሕስዉ ኢኻ ክትብሎም? ንምንታይ ደኣ ትሕስዉ? ንኣብነት ሓደ ናይ ዓረብ ክዳውንቲ ተኸደነ ሰብሲ ዓረብ እዩ። ዓረብ እዩ። ካብ ካልእ ሰብ ትፈልዮስ በቲ ከዳድኑ እዩ። ንዓና ካብ ካልእ ሰብ ትፈልየናስ በቲ ነፀላና ኢኻ ኖ። ሕጂ እዚኦም ሰብኣይ ግን ናትና ቋንቋ፣ ናትና ገለ፣ ናትና ኣከዳድና፣ ናትና ገለ ገይሮም ኖ፣ ኣነ ግን ከማኹም ኣይኮንኩን። ኣይትኹን፣ ናትካ ጉዳይ። ትሕቶ ግን እቲ ቋንቋና እቲ ገለናስ ኣይተራኽሰልና። ነዚ መንእሰይ ከዓ ናይ ሓሶት ትምህርቲ ኣይትምሃር። መን እዩ ንስኻ ስለ ዘይመሃርካ ወይ ንስኻ ስታይ ስለ ዝገበርካ፣ ካብ ክንሰርሖ ንደሊ ክንተርፍ ኣይንኽእልን ኢና። ሕጂ ከምዚ ስለ ዝኾነ ኣብ ሕብረተሰብና እንታይ ኣሎ? ዓብዪ ኢልካ ሰያብ ኣይትፀውዕ፣ ግን ለባም ፀውዕ ይበሃል። ሕጂ ሰያብ ስለ ዝኾነ፣ መምህር ስለ ዝኾነ፣ መጻሕፍቲ ስለ ዝጸሓፈ ደይኮነ ንሕና ነኽብሮ፣ ለባም እንተኾይኑ ጥራይ እዩ። ንሕና ዋላ ከም ሕብረተሰብ እውን ጭዋታት ስለ ዝኾንና እንታይ ኢና ንብል? ሊቅ ይምሃረና፣ ለባም ይምዓደና፣ ቁኑዕን ጭዋን ከኣ ይምርሓና ኢና ንብል። መጻወቲ ይኮናን፣ ስቕ ኢሉ ዝኾነ ድርባይ ለማኒ ገለ ንዓና ክምህረና ክመርሓና ገለ ኣይክእልን እዩ። ሕጂ እዚ ሰብኣይ ዓሌታዊ እዩ። መጀመርያ ነቲ ካቶሊክ ዝበሃል ሃይማኖት ከም ናቱ ዓሌት እዩ ዝሪኦ። ከምኡ ንሱ ዓሌቱስ ኣብቲ ካቶሊክ ዝበሃል እዩ ዝኣምን። ሕጂ መምህር ክኸውን ኣይኮነን ከማን፣ ዋላ ጥዕንቲ ኣድጊ ክኩበልካ ከማን ብቑዕ እውን ኣይኮነን። ሕጂ ዋላ ንመንነት ንባዕሉ፣ ነቲ መንነት ዝብሎ ሲ ጨጉረይ፣ ኣፍንጫይ፣ ስመይ፣ ገለመለ። ሕጂ ብዛዕባ ናይ ሓባራዊ መንነት ተሓቲትካስ መንነት ንኻልእ ሰብ ዘይስምዖ ንዓኻ ዝስምዓካ ነገር እዩ። ኣነ ኣብ መንጎ ናይ የማነ ባርያ ደርፍን ኣብ መንጎ ናይ ኪሮስ ኣለማዮ ደርፍን ንዓይ ፍልልይ ዝበሃል የለን። ንዑ ዝስምዓኒ ንዓይ፣ ናይ ኪሮስ ኣለማዮ ደርፊ ክሰምዕ ከለኹ ዝስምዓኒ ስምዒት፣ ናይ የማነ ባርያ ደርፊ ክሰምዕ ከለኹ ዝስምዓኒ ስምዒት ሓደ እዩ። ሕጂ ንሓደ ኩናማ፣ ንሓደ ዓፋር ናይ ኪሮስ ኣለማዮ፣ ናይ የማነ ባርያ ደርፊ ሓደ ስምዒት ኣይቦምን። ንዓይ ግን ፍሉይ ስምዒት፣ ፍሉይ ወኒ በኒ። ሕጂ እዚኣስ እኽልቲ እያ፣ ኖ? ጨጉረይ፣ ኣፍንጫይ፣ ርእሰይ፣ ኩሽመይ፣ ዋ። ንሕና እኮ ብዛዕባ ጨጉርካ፣ ብዛዕባ መሸከልካ ኣይኮነን ዘድልየና። ብዛዕባ ናትካ ልቦና፣ ብዛዕባ ናትካ ቅንዕና፣ ብዛዕባ ናትካ ጭውነት ጥራይ ዘድልየና። ናይ ዝኾነ ሰብ በዚ ኢና ንዕቅኖ። ሕጂ እቲኦም ሰብኣይ ግን መፈጠሮም ሓሳዊ ጥራሕ ዘይኮኑ መታለሊ ዋላ እዮም። ሻሎ ብዓይኒ ውጣ ዓይነት፣ ዓይኒ ውጣ፣ ዓይንኻ ኣንቂሩስ ከታልለካ ደሊ ሰብኣይ። ሕጂ ኣነ ትግራዋይ ኣይኮንኩን እንተኢሎምናስ፣ ሕራይ እሶም ይፈልጥዋ ነብሶም። ኣብዚ ሕብረተሰብና ከማን ልሙድ ጭዋ ኣሎ። ትግራዋይ እንተዘይኮንካስ ካብ ክልቲኡ ሓደ እዩ። ልሙድ ዘረባ ኣሎ። ትግራዋይ እንተዘይኮንካ ካብ ክልቲኡ ሓደ ኢኻ። ወይ ባርያ ትኸውን፣ ወይ ጋላ ትኸውን፣ ወይ ገለ ትኸውን። እሱ ናትካ ናትና ኣይገድሰናን። ንሕና ኣብ ዓሌት ኣይንኣምንን ኢና፣ ኣብ ስልጣነ ንኣምን። ትግራዋይ ምዃን ማለት ብዛዕባ ስልጣነ እዩ። ሰብ ትግራዋይ ክኸውን ዓሌቱ ይኮናን ጽብጽቦ። ኣተሓሳስብኡ፣ ኣዘራርብኡ፣ ጭውነቱ እዩ ዝዕቀን። እዚኣ እንተዘይብሉ ከዓ ኣይኮነን። እዚ ሰብኣይ ከዓ ኣይኮነን። ትግራዋይ ኣይኮነን፣ ሓቂ እዩ። ጸሊም ጥልያን እዩ። ኣብዛ መሬትና ግን ስደተኛ እዩ። ኣብዛ ዓድና ግን ስደተኛ እዩ። ብዛዕባ ናህና ባህሊ፣ ብዛዕባ ናህና ታሪክ፣ ብዛዕባ ናህና ቋንቋ ክዛረብ መሰል የብሉን። ይትረፍ ናትና ታሪክ፣ ቋንቋ፣ ባህሊ ክዛረብ፣ ዜጋና ክኸውን ከማን ኣብ ክስታይ ክኣቱ እዩ። ዜጋና ንክኸውን ከማን ክሓልፎ ዘለዎ መስርሕ ኣለዎ። ዜጋና ክኸውን፣ ዜግነቱ ክንሕድጎ ከማን እንታይ ኣለና? ሙሉእ ስልጣን ኣለና፣ ሙሉእ መሰል ኣለና። ምክንያቱ እዚ ዓዲ መፃወት ይኮነን። ሕጂ እሱ ጥራይ ኣይኮነን፣ ብዙሓት እዮም። ዋላ ሊንጎ ዝበሃል ኣሎ። እሱ ዝገብርዎ ኩሉ ግዜ ምኩሕሓል ታሪክ እዩ። ሕጂ ንኣብነት ንርአ ዳዊት ሽላንን ኣቡኡን። ዳዊት ሽላን ኣብዚ ናይ 2018 ዶብ ምስ ተኸፈተ ነቡኡ ክርኢ ንዓዲግራት ከይዱ ነይሩ። ሕጂ ኣብ መንጎ ዳዊት ሽላንን ኣቡኡን እንታይ ፍልልይ ኣሎ? ሕጂ ዳዊት ሽላን ትግርኛ፣ ኣቡኡ ትግራዋይ። እንታይ እዩ ዝብል ዘሎ ሰብኣይ? እምርኡ ከ ትኽክል ዝሰርሕ ድዩ? ኤርትራዊ እኮ ዝብል ሰብኣይ ሲ። እወ፣ እቲ ኤርትራዊ ሲ ትግርኛ እዩ እምበር ትግራዋይ ኣይበሃልን እዩ ዝብለካ። ነቲ ኤርትራዊ ትግርኛ ኢኻ ትብሎ። ነቶም ኣብ ጉሎ መኸዳ ዘለዉ ትግረዎት ኢኻ ትብሎም። ነቶም ስድራ፣ ነቶም ሓደ ስድርኦም ኣብ ገለባ ዘለዉ ከዓ ትግርኛ ትብሎም። እዚኦም ኮ ስድራ ቤት ኮ እዮም፣ ሓንቲ ስድራ ቤት እዮም። መን እዩ ንዓና ካበይ መፂኡ እዚ ንዓና መንነትና ዝነግረና? መን እዩ? ሕጅስ እዚኦም ሓንቲ ስድራ፣ ደቂ ሓንቲ ሰበይቲ ሲ ከመይ ጌርካ ኢኻ ንስኻ ትግርኛ ኢኻ፣ ንስኻ ትግራዋይ ኢኻ? ሕጂ እንዳዊት ሽላን ኣቦኻ ትግራዋይ እዩ፣ ንስኻ ግን ትግርኛ ኢኻ፣ ከመይ ጌርካ ትብሎ? እንታይ ፍልልይ ኣሎ መንጎኦም? ንባዕሉ ጥልያን ንኤርትራ ካብ እታ ኤርትራ ተባሂላ ዘላስ ካብ ጎዳይፍ ንድሓር እንተዝገብራ ነይሩ እሞ፣ እዚ እገለ ሓመስ ድዩ፣ እዚ ሰሓርቲ ድዩ፣ እዚ መረታ ድዩ፣ ናይ ኢትዮጵያ ልኡላውነት እንተዝህሉ ነይሩስ እንታይ ተባሂልና ምተፀዋዕና? ንሕናስ እንታይ ተባሂልና ምተፀዋዕና? ትግሮት ተባሂልና ምተፀዋዕና? እንታይ ኢና ደኣ ክንበሃል? ናይ በቃ ኣካል ናይ ትግራይ እንተንነብር እሞ ንኢትዮጵያ እንተንኸይድ፣ ክሳብ መረብ ተዘይበፅሕ ነይሩ ጥልያን፣ ካብ መረብ ተዘይሕንፅጦ ሲ፣ ካብ ጎዳይፍ እንተዝምለስ ነይሩስ እንታይ ደኣ ምተባሃልና ንሕና? እንታይ ኢና ክንበሃል ንኽእል? በቃ ትግርኛ ክንበሃል፣ ትግሮታይ ክንበሃል ኢና። ካልኣይ ሃፀይ ዮሃንስ ዲ ኣሉላስ ወራሪ ከም ዝነበረ። ኦኬ፣ ኣብ ጎልጎል እገለ ሓመስ ነዞም ግብፃውያን ሃፀይ ዮሃንስ ኩስትር ኣቢልዎም። ክኩስትሮም ከሎ ሕጂ ስለያ ዝነበረ ኣባ መጥልፍ ዝበሃሉ ሰብኣይ ነይሮም፣ ወዲ ጉራዕ። ነቶም ምስ ሃፀ ዮሃንስ ኮይኖም፣ ምስቶም ግብፃውያን ኮይኖም፣ ከመይ ገይሮም እቶም ናይ ሃፀ ዮሃንስ ሰራዊት ኣብ ምንታይ ዲብያ የእትውዎም፣ ገለመለ ገለ ወዲኦም ከይዶም ነቲኦም ግብፅስ ኣብ ዲብያ ከም ዝኣትዉ ዝገበርዎም ነይሮም። ኣባ መጥልፍ ዝበሃሉ ሰብኣይ ወዲ ጉራዕ እዮም። ሕጂ ከም ዝበልኩኻ ጥልያን ካብ ኣስመራ እንተዝምለስ ነይሩ፣ ኣብ ገለ ሓመስ እዩ ጉራዕ መሬት ትግራይ ምኾነ እሞ ከመይ ገይሩ ዳ ወራሪ ምበሎም ሽዑ? መሬቶም እዩ ድምበለ ነይሩ? ብቐንዱ ኸ ወራሪ ዝበሃል ከመይ ዝበለ እዩ? ወራሪ ዝበሃል ሲ እንታይ እዩ? ወራሪ ሲ እንታይ ክገብር እዩ ዝመፀካ ሓደ ወራሪ? ሓደ ወራሪ ኣብኣ ሲ ንጥልያን ከመይ እዩ ዝብሎም መስለካ? ጥልያን ሲ ወላ ይግዝኡና ዳ እምበር፣ ገዛእቲ እንዲዮም ወላ ይግዝኡና ዳ እምበር፣ ገለ ነገር ግን ሃኒፆም እዮም። ፅርግያ እወ፣ ሕጂ እንታይ ድዩ ቀንዲ ሃፀ ዮሃንስ ምስ ግብፂ ኣብ ገለ ሓመስ እዮም ተዋጊኦም። ኣብዚ ሕጂ በዓል ጉራዕ ገለ ዝበሃል ዘሎ ሕጂ ወረርቲ እዮም እዩ ዝብሎም ዘሎ። ኣብቲ መሬቱስ ወራሪ እዩ ዝብሎ ዘሎ። ሕጂ ነቲ ግብፃዊ ወራሪ ይበሎ። ነቲ ቋንቋና ከጥፍእ፣ ባህልና ከጥፍእ፣ ታቦትና ከጥፍእ፣ ንዓና ኣብ ልዕለና ጆኖሳይድ ክፍፅም ዝመፀ ወራሪ ግብፂ ወራሪ ይበሎን። ነቲ ዝከላኸል ግን ወራሪ ኢልዎ። ሕጂ ትግራይ ወይ ከዓ ኤርትራ ድሓር ድሒሩ ጥልያን መፂኡ ኤርትራ ዝበሃል ዶብ ሓንፂፁ ገለ ካብ ጎዳይፍ እንተትኸውን ነይራሲ እቲ ጎልጎል እገለ ሓመስ ድዩ ገለስ ናይ ትግራይ መሬት ምኾነ። ሕጂ ከመይ ገይሩ ወራሪ ደኣ ምኾነ? ሽዑ ሃፀ ዮሃንስ ከመይ ገይሩ ወራሪ ምበሉ? እንታይ ዓይነት ታሪክ፣ ካልእ ታሪክ ምኾነ እሞ እንታይ ምተዛረቡ እዞም ሰባት? ንባዕሎም ኣካል ናይታ ትግራይ ምኾኑ፣ ወዲ መረታ እንተኮይኖም ኣካል ናይታ ትግራይ ምኾኑ ነይሮም ማለት እዩ። ተረዲኻኒ? ሕጂ ካልእ ታሪክ ምኾነ። ሕጂ እቲ ሓሳዊ ምዃኖም ማለት እዩ። እቲ ሓሶት ንክተደንቁር ኢልካ ትገብሮ። ሓደ ሰብ ብሓሶት ንነብሱ ዘእመና ንካልኦት ሰባት ክሕስዎም ሽግር የብሉን። በቃ ክስታይ እዩ። ሕጂ እዚ ተደጋጋሚ እዚ ክስታይ እዩ ዘለዎም። እዚ እሶም ጥራይ ኣይኮኑን። ዋላ እዚ ሊንጎ ዝበሃል ወዲ ታሪክ ተመራሚረ፣ ገለ ተመራሚረ ዝብለካ፣ እቲ ዘምፅኦ ፅልኢ ከመይ ጌርካ ፅልኢ ኣብዚ ሓድሕዱ ናይ ትግርኛ ፅልኢ ከመይ ገይሩ ይህሉ? እዛ ፅልኢ ከመይ ገይራ ትቕፅል? ሕጂ ኣብ መወዳእታ ንሕና ክንሪኦ ዘለናስ፣ ሕራይ ፅልኢስ ቀፀለ፣ ንሕና እንታይ ኢና ክንረክብ እዩ? እንታይ ኢና ክንረክብ? እንታይ ኢና ንሕና ንረብሖ ነገርስ እንታይ እዩ? ደቅና ደቂ ደቅና ብደም ክገጫጨቡ ነቢሮም ሲ፣ እዞም ሰባት እዚኣቶም ዝረኽብዎ ነገር ንሕና ንረኽቦ ነገር ከ እንታይ እዩ? ያ መወዳእታ ሲ እዚ እዩ ክምለስ ዘለዎ። ካልኣይ ኣብ ዓድና ኣነ ናይዞም ሰብኣይ ዘረባ ከም ናይዚኦም ክስታይ ርኢ፣ ክልተ ነፀላ፣ ክልተ ጨጉሪ ውፂኻ ክትሕሱ ሲ ብጣዕሚ ከማን ክስታይ እዩ። ሕጂ ኣብ ዓድና መቃብር ኣስላም ዝበሃል እዩ ዘሎ። ኣብ ዝኾነ ዓዲ መቃብር ኣስላም ዝበሃል ኣሎ። ሕጂ እዞም ኣስላም እዚኦም ሓደ ኣብዚ ናይ ግራኝ ዝነበሩ ወራራት ዝቐትሉ፣ ንበዓል ኣብ ጀብሃ ዝተቐትሉ ገለ መለ ኣብ በረኻታት እዮም ዝቕበሩ። ካልኣይ ብመሰረቱ መቃብር ኣስላም ሲ ብዙሕ ወራራት ዝተቐትሉ ኣለዉ። ኣብ በረኻ እስላማይ እውን ዝቕበር ኣሸጋሪ ኣይኮነን እዚ። ትግርኛ ግን እንስሳ ዘገዳም ኣይኮነን፣ ኣብ ዝሞተሉ ኣብ በረኻ ኣይቅበርን እዩ። ትግርኛስ ዋላ ኣይትረፍ ኣብ መረታ ድዩ፣ ኣብ ሰሓርቲ ድዩ፣ ኣብ ደርጨን መይቱስ ኣብ ኣሜሪካ መይቱ እዩ ንዓዱ ዝኸይድ ክቕበር፣ ወይ ኣብ ኤሮጳ መይቱ እዩ ንዓዱ ዝኸይድ ክቕበር። ከመይ ገይሩ እዩ መቃብር ተጋሩ ዝበሃል ኣሎ? ኣብ በረኻስ መቃብር ተጋሩ ኣሎ ዝብል እንስሳ ዘገዳም ድዩ ትግርኛ? ትግራዋይ እንስሳ ዘገዳም ኣይኮነን። ከምኡ ኢሉ ነይሩ ድዩ? ከምኡ እኮ እዮም ኢሎም። ሕጂ ኣነ እኮ ገሪሙኒ እኮ። ሕጂ ትግራዋይ እንስሳ ዘገዳም ኣይኮነን። ትግራዋይ ብክብረት ኣብ ደገ ሰላም እዩ ዝቕበር። ኣበይ መይቱ ኣገዳሲ ይኮነን። ካብዚ ከማን ሬሳና ክንደይ ኣሽሓት ከፊልና እኮ ኢና ንዓዲ ንሰድድ። ሕጂ ንሱ ግን በቃ ኮተሊክ ስለ ዝኾነ ኣብ ዝሞተሉ እዩ ዝቕበር ከም እንስሳ ዘገዳም። ንሕና ከምኡ መሲልዎ። ንሕና ከማኻ ኣይኮናን። ንሕና ብሰከንድ ሃንድ ኣቦታትና ይትረፍ ሰብ እንስሳ ኣብ በረኻ መይታ ዓዲ ንእትዋ። ትረፍ ሰብናሲ እንስሳና ኣብ ዓዲ ኣብ በረኻ መይታ ኢና ዓዲ ንእትዋ። ሕጂ ዋላ ኣብዚ ዝሪኦ ኣሎ፣ ብፍላይ እዞም ኣርቲስት ኢና ገለ ዝብሉ ሰብ እንተመይቱስ እንታይ ሕጂ ኣብ ዝሞተሉ ዘይቅበር እንታይ ክንድዚ? ኖ፣ ንሕና እንስሳ ዘገዳም ኣይኮናን። ንሕና ኣብታ ዳቦና፣ ኣብታ ርስትና፣ ኣብታ መሬትና ኢና ንቕበር። እታ ሓመድናስ ንዓናሲ ፍሉይቲ ነገር እያ። ከም ዝኾነ ሓመድ ኣይኮነትን። ሕጂ ኩሉ ነገር ናይቶም ሰብኣይ ብምሉኡ እንታይ እዩ? በቃ ብዛዕባ ሓሶት በቃ ዝኾነ ስነ ፍልጠታዊ ነገር ዘይብሉ። ሕጂ ጥልያንሲ ደሓን ገዛኢ እዩ ነይሩ ገለ። ሕጂ ገዛኢ ገዛኢ እዩ፣ ደሓን ገዛኢ ዝበሃል የለን። ጥልያን ንዓና ዘኽፈለና ዋጋ፣ ዓድና ምድረ በዳ ክትከውን፣ ኣግራብና ቆሪፁ ፈሓም ገይሮም ክሸጥዎ፣ እዚ እንስሳ ዘገዳም ብሃድን፣ እዚ ትራቮሎ ዝበሃል ሲ ሃድን እዩ ብቐንዱ እቲ ትራቮሎ ዝብል ቃል። በቃ ምህዳን፣ ኣዕዋፍ ብክስታይ ገይሮም ምቕታል፣ ኣቦሓጎታትና ኣብ ዝምልከቶምን ዘይምልከቶምን ኩናት እንዳወሰዱ እንዳኣተዉ ከጥፍእዎም፣ እዚ ኩሉ ጥልያን ኣብ ልዕለና ዝፈፀሞ ገበን ፀብፂብካ ዝውዳእ ኣይኮነን። ንባዕሉ ተደጋጋሚ ኩናት ፈቲኖም ኣሉላ ቆራሪፁ ክሳዶም ምስ ወድኦም እንታይ እዮም ገይሮም? ኣፍራስ እዮም ካብ ህንዲ ኣምፂኦም። ዝሓመመ ኣፍራስ ኣምፂኦም ካብ ህንዲ ፈንዮመን። ሕጂ እቲ ሕማም ጉልሓይ ዝበሃል ሕማም ኣትዩ ኣብዚ ዓድና። ካብተን ዝነበራ እንስሳ ሰለስተ ዕፅፊ ናይተን እንስሳ እየን፣ ሰለስተ ርብዒ ናይተን እንስሳ እየን ተወዲአን። ሓደ ርብዒ ናይቲ ሕብረተሰብ እዩ መይቱ። ኣብ መወዳእታስ ጥልያን ንኤርትራ ክቆፃፀርዋ ከለውስ መወዳእታ ብዘይ ተኹሲ ብዘይ ገለ እዮም ሒዞማ። ምክንያቱ እቲ ህዝቢ ብምልኡ በቲ ጉልሓይን በቲ እንስሳን ገለን ሰብ ተወዲኡ። ደሓር ሃፀይ ዮሃንስ ከዓ ስለ ድመተ ብዘይ መራሒ ስለ ተረፈ በቃ ብዘይ ተኹሲ ብዘይ ገለ ሒዞማ ንዓዲ ምልእቲ። ሕጂ ዓዲ ምልእቲ ብዘይ ተኹሲ ብዘይ ገለ ክሕዝዋ ከ መን እዩ መሪሑ ምፅዎም? ባእታ ሓጎስ ዝበሃል ሰብኣይ። ሕጂ እዚ ሊንጎ ዝበሃል ኣብኣ ክንመፃ ኢና ሲራኩ ሓወይ። ጠጠው ከይብሎ ንወዲ ማይል ኣብኣ ሒዝካያ ጠጠው በል። ኣብዚኣ ናይ ባህታ ሓጎስ ናይ በዓል ራስ ወልደ ሚካኤል ሰሎሞን ገለመለ ዘሎ ክንመፆ ኢና። ንዕኡ ክስታይ ክገብሮ እየ። ወዲ ማይል ናባኻ ክመፅእ ሲ ኣንቲ ቦይ ገዛኢ ገዛኢ ኢልካ ነርካ እሞ ገዛኢ ሲ ጥዑይ ጥዑም ገዛኢ ሕማቅ ገዛኢ ዝበሃል የለን። ገዛ ገዛኢ ኢልካ ነርካ። እዞም ሰብኣይ እውን ልክዕ ከማይ እዮም ዝብሉ። ገዛኢስ ገዛኢ እዩ፣ ጥዑም ዝበሃል የለን፣ ሕማቅ ዝበሃል የለን። እቲ ጥልያን ካብቲኦም ካልኦት ገዛእቲ ይሓይሽ ንብሎስ ገለ ነገር ስለ ዘፍረየ ኣብቲ ዓዲ ኢሎም ነይሮም። ሕጂ ራእሲ ኣሉላን ሃፀይ ዮሃንስን ከዓ ገዛእቲ ይኮኑን እዩ ነይሩ እቲ መምህር በኹረ ዘካትዖም ነበረ። ንሶም ራእሲ ኣሉላ ይኹን ዋላ ሃፀይ ዮሃንስ ሲ ገዛእቲ እዮም፣ ከም ጥልያን እዮም። ካብ ዓረብ ፈሊና ንሪኦም ኢና እዮም ነይሮም። ኣብዚ እንታይ ርእይቶ ኣለካ? ያ ሕጂ ገዛእሲ በቃ ናቱ ኣመለኻኽታ፣ ናቱ ስርዓት፣ ናቱ ባህሊ ብኡ ኣቢሉ ከዓ ፀጋታት ክምዝምዝ እዩ ዝመፅእ። ሕጂ ኣሉላስ ካብ ናትና ዝተፈልየ ባህሊ፣ ካብ ናትና ዝተፈልየ ሃይማኖት፣ ካብ ናትና ዝተፈልየ ስርዓት ሒዙ ድዩ መፅዩ ንዓና ክወረና ድዩ መፅዩ? ወይ ንሕናስ ሓደ ሕጂ ምውራር ዝበሃል ከዓ እንታይ መሲልካ? ንኣብነት በዚ ናይዚ ሕጂ እዋን ኤርትራ ልኡላዊት ሃገር ኮይና ኣላ። እንድሕር ካብ ትግራይ መፂኦም ናብ ኤርትራ ከይዶም በቃ ወሪሮምና ኢልካ ክትዛረብ ትኽእል ኢኻ። ሽዑ እቲ እዋን ኤርትራ ትበሃል ልኡላዊት ሃገር ነይራ ድያ? ቅድሚ ጥልያን ምምፅኦምስ ኤርትራ ትበሃል ልኡላዊት ሃገር ነይራ ድያ? እቲ ፖለቲካ ናትናሲ ኣብ ኤርትራ፣ እዚ ሕጂ ዘሎ ኤርትራስ ማእከል ፖለቲካ ካብ ዘይከውንሲ ዘበናት ኣሕሊፉ ኣሎ። ኣብዚ ኤርትራ ትበሃል ዘላ ሕጂ ሽሞኛታት እዮም ነይሮም እምበር ማእከል ፖለቲካ ኣብኡ ኣይነበረን። ማእከል ፖለቲካስ በቃ ናብ ሽዋ ይኸይድ፣ ናብ ሽዋ ካብ ዝኸይድስ ነዊሕ ገይሩ እዩ። ሕጂ ናይ ምድሪ ሓበሻ ብሓፈሻ ማእከል ፖለቲካ ሽዋ ካብ ዝኸውንስ ነዊሕ እዋን ኣቑፂሩ እዩ። ክሳብ ዮሃንስ ዝመፅእስ ኣብ ሽዋ እዩ ነይሩ እቲ ማእከል ናይ ፖለቲካ። ሕራይ ኣብ ሽዋ እንድሕሪ ነይሩ እቲ ማእከል ፖለቲካ፣ ንሕና ኩሉ ስታይና ፖለቲካና፣ ቁጠባና፣ ማሕበራዊ ጉዳይና ናብ ሽዋ ዝተኣሳሰር እዩ ነይሩ። ዋላ እቶም ሽሞኛታት ዝነበሩ ኣብ ኤርትራስ ምስ ሽዋ ከይዶም ይዋሰቡ፣ ገለ ገብሩ፣ ነቲ ሽመቶም ሲ ብመኽስቦ ብገለ እዮም ኣተኣሳሲሮም ካብ ደቆም ናብ ደቂ ደቆም ከመሓላልፍዎ ክኢሎም እምበር ዝጭበጥ ስልጣን ኣይነበሮም። ዝጭበጥ ስልጣን ዝነበሮ ሰብ ኣይነበረን። ሕጂ እዚ ሰብኣይ ኤርትራ ትበሃል ሃገር ነዊሕ ዕድመ ከም ዘለዋ እሞ ከም ዝተወረረት፣ ንሕና ጥልያን ድዮም እዞም ዓረብ ድዮም ወሪሮምና ንብሎም፣ ናትና ሃይማኖት፣ ናትና ኣመጋግባ፣ ናትና ቀይሮም፣ ንኣብነት በዚ እምነቶም ምስልምና ዝቀየሩ ሲ ኣከዳድንኦም ቀይሮም፣ ኣዘራርብኦም፣ ኣፀላሊኦም፣ ኩሉ ስርዓቶም ሲ ንዖም ዝመስሉ ገይሮም። እዚኦም እዚኦም ካልእ እምነት ዝወሰዱ ከዓ እዚኦም ዋላ ናይ ክርስትና ዋላ እቲ ኣዘራርብኦም ኣበላልዖም ኩሉ ነገር ካብቲ ስርዓቶም ገለ ተቐይሩ ምስ ናይ ኤሮጳ ከይዱ። እቲ ናትና ብቐንዱ ግን ከዓ ክዝንጋዕ ዘለዎስ እቲ ናትና እውን ምስቲ ናይ ኤሮጳ ዝፃረር ሲ ኣይኮነን። ስርዓት እንዳቦና ናትና ሲ ናትና ስርዓት ምስቲ ናይ ኤሮጳስ ዋላ ሓንቲ ፍልልይ የብሉን፣ ሓደ እዩ። ጥራይ እቲ ፃዕዳ ስለ ዘምፅኦ ቅዱስ እዮም ዝብሉ ዘለዉ እምበር ሓደ እዩ። ሕጂ እሶም እንታይ እዮም ዝደልዩ ዘለዉ መሲልካ? ኣብዛ ኤርትራ፣ እዛ ኤርትራ ትበሃል ዘላ ልኡላዊት መሬት ብመግዛእቲ እያ ተፈጢራ። ነቲ ናይ መግዛእቲ ሓድግታት ከዓ ክትዕቅብ ኣለዋ እዩ ናቶም ዘረባ። ክትዕቅብ ኣለዋ። ንሱ እንተዓቂባዮም እዞም ፀለምቲ ጥልያንን እዞም ፀለምቲ ዓረብን ረብሖኦም ክረጋገፅ ዝኽእል፣ ናቶም ልዕልናት፣ ናቶም ናይ ሽመት ኣብዚ ሃገር እዚኣ ፅልዋ ክህልዎም ዝኽእል እሱ እንተተረጋጊፁ እዩ። እቲ ቀንዲ ወደባት ናይዛ ዓዲ እዚኣ እንድሕር ክሳዱ ድኒኑ፣ እንድሕር እቲ ናቱ እሱ ምሽ ኣለካ ብትግራዋይ ድዩ ብዓጋመ ድዩ፣ ነቲ ትግራዋይ ነቲ ዓጋመ ሲ ከም ሓደ ፅዩፍ ነገር ገይሮም እዮም እኮ ስታይ ገይሮም፣ ሓደ ዝተፀየፈ ነገር። በቃ ኣብቲ ሕብረተሰብ ሲ ዋላ ምክልኻል ድዩ ዝመፀ ድዩ ገለ ካብ ጭዋ ካብ ዓጋመ ዘይውለድ ኣይጭዋን ወይ ትግራዋይ እንተዘይኮይንካስ ካብ ክልቲኡ ሓደ ገለ ዝብል ዘረባ ዝመፀ ከማን ናይ ምክልኻል ዘረባ እዩ ዝመስለካ። ከጥቅዑ ስለ ዝጀመሩ ብቐረባ ነቲ ዘረባ ሲ ነዊሕ ዝኸደ ኣብ ግዜ ጥልያን ዝጀመረ እውን ክኸውን ይኽእል። ሕብረተሰብ ሲ ኣዝዩ ክፍለ ነይርዎ ካብቲ ናይ ትግራይ፣ ካብቲ ኣብዛ ሕጂ ክልል ትግራይ ትበሃል ዘላ። ብቐንዱ እታ ትግራይ ትበሃል እውን ኤርትራ እያ እኮ። እታ ክልል ትግራይ ሲ ኣብቲ ናይ ኢትዮጵያ፣ ኣብ ኢትዮጵያ ዘላ ንእሽተይ ጭራም መሬት ናይ ትግራይ እያ እምበር ትግራይ ኣይኮነትን። ብቐንዳ ትግራይ እታ ኤርትራ እያ። ስማ ስለ ዝቐየረት ገለ እምበር ኩሉ ኣብ ኤርትራ ሕጂ ከይድካ ዋላ እቲ ናይ መግዛእታዊ ፅልዋታት ከምዚኦም ዝበሉ ሰባት ዋላ ይሃሉ ኩሉ ነገር ብትግርኛ እዩ ዝኸይድ። ኩሉ ነገር በቲ ናይ ስርዓት ናይ ትግርኛ እዩ ዝኸይድ። ሕጂ ኢሳያስ ስለ ዝቐተለ ጥራይ ወራሪ እዩ ክትብሎ ኣይትኽእልን ኢኻ። ኢሳያስ ብጭቆና ብምሽባር እዩ ሃገር ዝመርሓ ዘሎ። ዝኾነ ትካላት ኣይፈጠረልናን፣ መንግስቲ ክሃንፅ ኣይከኣለን ገለ ኢልካ ክትከሶ ትኽእል ኢኻ እምበር ኢሳያስ ወራሪ እዩ፣ ኢሳያስ ሓድሽ ባህሊ ሓድሽ ሃይማኖት እዩ ክፅዕነልና መፅዩ ክትብል ኣይትኽእልን ኢኻ። ኢሳያስ ግን ንሕና ንኸሶስ ነዚ ዘሎ ናይ ባዕዳዊ ሓድግታት ከግዕዞም ኣይከኣለን፣ ክቃለሶም ኣይከኣለን። በቃ ንሱስ የስርሖ ኮይኑ ንዕኡ ደጊፍዎ ከማን ክትብል ትኽእል ኢኻ። በዓል ሊንጎ፣ በዓል ገለ፣ ኢሳያስ ባዕሉ ብዛዕባ ራእሲ ኣሉላ ድዩ ብዛዕባ ገለ ፅሒፉ ይፈልጥ። ዋላ እቲ ሓወልቲ እቲ ገለመለ የፍርሶ እምበር ፅሒፉ ድዩ ዋላ ብዛዕባኦም ተዛሪቡ ብዛዕባ ፅልኢ ትግራይ እውን ሰቢኹ ኣይፈልጥን። ብዛዕባ ትግራዋይ መንነት ሕማቕ እዩ ገለ ኢሉ ኣይፈልጥን። ኢሳያስ ንባዕሉ ትግራዋይ ምናልባት ኣብቲ ናቱ ፍልስፍና እዚ ናይ መግዛእቲ እንተዓቂበዮ ይሰርሓለ ይኸውን ድዩ ዝብል ዋላ ሓንቲ ንፈልጦ ነገር የብልና። ግን ኣየደናግረናን። እዚኦም ሰባት እዚኦም ግን ኣከዳድና፣ ኣዘራርባ ገለመለ ጥራይ ስለ ዝኸኣሉ በቃ ኤርትራ ካብ ሕጂ ከምዚ ዓይነት ኣከዳድና ዘለዎ እዚ ኤርትራ እዩ። እቲ ሓደ ከ እንታይ እዩ? ሕጂ እንድሕር ናይ ብሓቂ ትግራዋይ ኮንካ ኣብ ኤርትራ ሲ፣ እዛ ኤርትራ ትግራወይቲ ሃገር እያ፣ ግን ትግራዋይ ኮንካ ክትነብረላ ዘይትኽእል እዮም ዝገብሩካ፣ ነብስኻ ክትጸሊ እዮም ዝገብሩካ። ዋላ ኣብቲ ምክልኻል ነስተውዕለሉ እንዶ እቶም ጸለምቲ ዕራብ ምስቶም ጸለምቲ ጥልያን እዮም ግንባር ዝፈጥሩ። ኣብ ዝኾነ ሕጂ ጥራይ ኣይኮኑ። ኣብዚ ናይ ሰብኣይ እዚ ዝያዳ ጎሊሖም ዝተራእዩ ስለምንታይ መሲልካ? እዚ መምህር በኹረ ጽቡቕ ገይሮም መምህር በኹረ ስለ ዝሰዓርዎ፣ እቲ ደረጃ ከዓ ስለ ዘይመጣጠን፣ እቲ ሰብኣይ ከዓ ምስ ዝኾነ ሰብ፣ ምስ ዝኾነ ትግርኛ፣ ጭዋ ትግርኛ ገጢሙ ሲ ክሰዓር ዝኽእል ሰብ እዩ። ሕጂ ናይዚ ሰብ እዚ ስለምንታይ ድዩ በቃ ከም ካድረ ኮይኑ ክዛረብ ብዛዕባ ኤርትራዊ ገለመለ እኮ ሽግር ኣይነበሮን። በቃ ካድረ እዩ። ብዛዕባ ካድረ ግን መጽሓፍ ጽሒፈ እየ፣ ብስነ ፍልጠት እየ ዝኣምን፣ ኣብ ጭብጢ ኣብ መርትዖ እየ ዝኣምን ኢሉ መጺካ ናይ ካድረ ዘረባ ዝዛረብ፣ ናይ ካድረ ዘረባ ይዛረብ። ኤርትራ ዝበሃል ንሕና ዋላ ነቲ መንነትና ዋላ ነቲ ናብ ዓሌት ንዓና ዋላ እንታይ መሲልካ ንዓና ንምድቓቕ እዩ። ንሕናስ ብኣውራጃ እምበር ዝኾነ መንነት ኣይነበረና። ከምኡ ዝበሃል ሲ የለን እዩ ዝብል። ንሕናስ በቃ ከምዚ ሓማሴን ሰራየ ገለ ኢና ንበሃል እምበር ናይ ሓባር መንነት ሲ ሃልዩና ኣይፈልጥን እዩ እዩ ዝብል። ሕጂ ንሕናስ ናይ ሓባር መንነት ክህልወና ነገስታት እንድሕር ነይሮምና መፀውዒ ግድን ኣለና። መፀውዒስ ኣለና። ዋላ መምህር በኹረ ነይሮም 17፣ ምናልባት እሱ መፅናዕቲ ዘድልዮ 17 ዝኾነ ኣስማት ነይርና በብግዚኡ ድሕሪ ኢሎምኻ ሲ ግድን እዩ ክህልወካ። ምክንያቱ ኣብ ሓደ ምሕደራ፣ ኣብ ሓደ ናይ ፖለቲካዊ ምሕደራ እንድሕር ነርካስ ሓደ ስም መፀውዒስ ኣለካ። ዋላ ኣብዛ ናይ በርሊን ሙዚንገር ሲ ከም ሓበሻ እዩ ዝገልጾ እቲ ናትና ፖለቲካዊ ቁጠባዊ ማሕበረሰብ ሲ ናይ ሓበሻ፣ እዚ ሓበሻ እንተዝሕይል ነይሩስ ተቋጻጺሮ ነይሩ ጽቡቕ ገይሩ ነዚ ንዓና እውን ምደገፈና። እዚ ናይ ኣዕራብ ጽልዋስ ኣብዚ ቀይሕ ባሕርስ እንታይ ምኾነ ነይሩ ኢሉ እዩ ስታይ ዝገብር ነው። ሕጂ መጸውዒ ኣይነበረናን። በቃ ንሕና መጸውዒ ዘይነበረና፣ ታሪኽ ዘይነበረና፣ ካብ ጥልያን ጥራይ ምስ መጸ ዝተፈጠርና ሰባት ገይሮም እዮም ከብሉና ዝብሎም። ሕጂ እዚ እንታይ እዩ ዝቐትለና መሲልካ? ናትና ታሪኽና እንድሕር ኣማዛቢዖም፣ እቲ ሓበን ናትና እዮም ክቐትሉ። እቲ ዋና ዕላማ ሓበን ናትና ቀቲሎም፣ ከምታ ኣቦታቶም ናትና ሽሞኛታት ኮይኖም ኣብ ድኽነትን ኣብ ድንቁርናን ዘእተውና፣ ንሶም ከዓ ንዓ እዮም ክቐጽሉ ዝደልዩ። ያ፣ ቴንክ ዩ። ክምለሰካ ወዲ ማይል ዓርከይ። ሲራኮ ናባኻ ክመጽእ ኣብታ ሒዝካያ ነበርካሲ። እዚ ሃፀይ ዮሃንስ ከምኡ ራስ ኣሉላ ሲ ወረርቲ እንዲዮም፣ ብኣተሓሳስባ ናይ ሰብኣይ ወይ እቲ ከስርፆ ዝደለየ ኣተሓሳስባ። ጅትዮም ኣብ ኤርትራ ከዓ ጀጋኑ ኣለውና እዩ ዝብል ንሱ። እዚ ባህታ ሓጎስ፣ እዚ ራስ ወልደሚካኤል ሰሎሞን ከ። እዚ ናይ ዝኾነ ሰብ እዩ በቃ፣ ዝኾነ ከምዚኦም ዓይነት ናይ ጸጋም ኣተሓሳስባ ዘለዎ ሰብ ተዳ ኣብኡ ከለኻ ዘረባ ጥራይ ጅምር ተቢልልካ፣ ባህታ ሓጎስን እዚ ወልደንኪኤልኒ፣ ራስ ወልደንኪኤልኒ ምስአን ከም ዝመጻሲ፣ እዚ ሓረስታይ ወላ ዘይተማህረ በቃ ምሽ ኣለካ፣ ዝኾነ ሓረስታይ ዝርድኦ። ነዚ ናብዚኣ ገጹ እዩ ሕጂ ዝብል። ከመይ እዮም ነይሩ? እዚ ባህታ ሓጎስ ከምኡ ራስ ወልደሚካኤል ሰሎሞን ታሪኾም እንታይ እዩ? ሕጂ እንታይ ድመስልካ? እዚ ሊንጎ ዝበሃል ኣሎ፣ ዋላ እዞም ሰብኣይ እንታይ እዮም? ሓደ ካበኦም ዘምፅዎ እቲ መወከሲ ዝብልዎ ገለ መለ፣ ኣባ ይስሓቅ ገለ ዝበሃሉ ካህን ነይሮም፣ ተጋዳላይ። እሶም ፀሓፍዎ ታሪኽ መበቆል ኤርትራውያን ገለ መለ ገለ ዝብል ኣሎ። ሕጂ ንሶም ዋላ ንካሌብ ዋላ ንኤዛና እዮም ወረርቲ ዝብልዎም። እቶም ሰብኣይ። ሕጂ እቲ ሕቶ እንታይ መሲልካ? ወዲ ማይል ከማን ኣምፂዋ ነይሩ ዓንተቦ። እንታ ከዳቕቑና እዮም ዝደልዩ፣ ከዳቕቑና ክገዝኡና። ሕጂ ኣብዚ እንታይ እትዮም ብኸምኡ ሕጂ ኣኮሎጉዛይ ዝበሃል ኣሎ፣ ሓማሴን ዝበሃል ኣሎ፣ ሰራየ ዝበሃል ኣሎ። ገለ ሕጂ እዚ መኣስ ዋላ ጀሚሩ ብቐንዲ ጎልሒ ጥራይ ኣብ 50ታት እዩ። ሓደ ወልደንኪኤል መን እዩ? ሓደ ነይሩ እዚ ነቲ ዓዲ ንሃይለ ስላሴ ዝሃባ እዚ ኣስፋ ወልደንኪኤል ዝበሃል ሰብኣይ። ኣብቲ ኢትዮጵያ ገለ ተወሊዱ ዝዓበየ ከሎ ኣብ ኤርትራ ኣብቲ ፖለቲካ መፂ ምስ ተሳተፈ ግን፣ ኣሃ፣ እዞም ሓማሴን ከይስዕሩኒ ምስ ተላባይሩ እዩ ዝወዳደር ነይሩ። እዞም ሓማሴን ከይስዕሩንስ እዞም ኣኮሎጉዛይ ንዓይ ምረፁኒ። እቲ ተላባይሩ ከዓ ካብ ናይጀርያ ድዩ ካብ ገለ ዝመፀ እዩ። ተረዲኻን? ኬኒሻ እዩ። እዚኦም ሓማሴን እዞም ኣኮሎጉዛይ ከይስዕሩንስ ንዓይ ምረፁኒ ይብል ንሱ ከዓ። ሕጂ ከምዚ ገይሮም ኣዳቂቆም እንታይ እዮም ገብሩና ዝደልዩ መሲልካ? ክገዝኡና። ሕጂ ሰብ ንምንታይ ኬኒሻ ኮይኑ፣ ንምንታይ ካቶሊክ ኮይኑ፣ ንምንታይ ገለ ኮይኑ ኣይኮነን። ንሕና ሰብ በቃ ምስ እግዚኣብሔር ከራኽቦ ዝኽእል መንገዲ ንዕኡ እዩ ዝምልከት። ሰብ ግን ነዛ ታቦትና፣ ነዛ ስርዓት እንዳባና፣ ነዛ ታሪኽና፣ ነዛ ባህልና እንተጸሊእዋ ዓድና ጥራይ ክገድፈልና ዘለዎ። ሓጻር እያ። ንዓና ግን ከዳቐቐና የብሉ። ንሕና ኣኮሎጉዛይ ኣይንበሃል፣ ሓማሴን ኣይንበሃል፣ ሰራየ ኣይንበሃል፣ ክርስትያን ኣይንበሃል፣ ገለ ኣይንበሃል። ንሕና ተጋሩ ኢና፣ ትግርኛ ኢና። ንሕና ተጋሩ ኢና። ንዓና ስምና ዝኾነ ጻዕዳ ጸሓፎ መጽሓፍ፣ ዝኾነ ገለ ኣይነግረናን እዩ። ንሕና ስምና ባዕልና ኣቦታትና፣ ኣቦሓጎታትና ዘጽንሑልና ኣለና። ንባዕሉ ብቐንዱ ከማን እዚ ትግራይ ዝበሃል ኣተሓሳስባ ራእሲ ዓንደ ሃይማኖት እዩ ጀሚርዎ። ሃፀ ዮሃንስ ኣይኮነ ገለ ኣይኮነ፣ ናይ ራእሲ ዓንደ ሃይማኖት እዩ እቲ ትግራይ ዝበሃል። ስምናሲ ምድረ ባሕሪ ዝበሃል ነይሩ፣ ገለ ነይሩ። ሕጂ ምድረ ባሕሪ ሲ ዝኩሉ ወልቃይት፣ ዝኩሉ ሕጂ ናይ ኢትዮጵያ መሬት ኮይኑ ዘሎ መሬትና ብምሉኡ ምድረ ባሕሪ እዩ ዝበሃል ነይሩ። እቲ ትግራይ ዝብል ኣተሓሳስባ ከማን ብነብሱ ብቐንዱ ራእሲ ዓንደ ሃይማኖት ዘመፅኦ እዩ። ሕጂ እንታይ እዩ ግን ዝግበር መሲልካ? በቃ ንሕና ታሪኽና ክንፈልጥ የብልናን። ካብቲ ናይ ጥልያን ንድሓር፣ ካብቲ ናቶም ሕጂ ባህታ ሓጎስ ኣብ ዓለም ኢሳያስ ክንዲ ባህታ ሓጎስ ኣይበደለና። ሕጂ 32 ዓመት ገይሩ ኢሳያስ ኣብ ስልጣን፣ ክንዲዚ ባህታ ሓጎስ ዘውረዶ ዕንወት ኣየውረደን ዘሎ። ባህታ ሓጎስ ዝበሃል ሰብኣይ ኣብ ውሱናት 4 ዓመት ድን 5 ዓመት ብዘይ መራሕቲ ትሪፉና። በቃ ጆኖሳይድ ይፈጺሙ ኣብ ልዕለና። ጆኖሳይድ ኣብ ልዕለና ተፈጸመ። በቃ ብዘይ መራሕቲ ተሪፍና። ኣምሓራ ዝጠቅም ውዳበ ዘይነበሮም፣ ዋላ ድሕሪ ጥልያን መፂኦም ገለመለ ዝጠቅም ውዳበ ዘይነበሮም ኣምሓራ ስዕሩና ዝገበሩ ምኽንያት ናይ ባህቲ ሓጎስ ሽግር እዩ። ምኽንያቱ ብዘይ መራሕቲ ኣቦሓጎታትና መራሕትና ብምልኦም ኣብ ናኹራ እዩ ኣሲርዎ። ንኣሉላ ድዩ ንዮሃንስ ምስ ጅሃድ ኮይኑ እዩ ዝዋግኦም ነይሩ። ልክዕ ኣብዚ ሕጂ ዝገበርዋ እዚ ሰብኣይ እዚኦም ነቦይ በኹረ ክፃረፍዎም ጀመር። መን እዮም? ጅሃድ እዮም። እዞም ጅሃድ እዞም ጀበርቲ ግን ትድርበሹ ኣለኹም፣ ትጋገዩ ኢኹም ዘለኹም። ንበኹረ ደቁ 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 ኣብ ድሒሩ ኢና መዓት ኢና ደቁ ደቁ ደቁ። ኣብ መወዳእታ ከዓ እታ በትርና ትበልጣ ኢኹም። እዚኦም ደቂ ባህቲ ሓጎስ ከዓ እዚ በዓል እዚ ሰብኣይ ከዓ መወዳእትኦም ልክዕ እታ ናይ ኣቦኦም እታ ናይ ባህቲ ሓጎስ እታ ክድዓት እታ ዝረኸባ መራር ባርያ ብጎይቱ እዩ ዝቕተል። ያ ኣብኣ ከለኻ ሲ እንተ ደኣ እዚ ባህቲ ሓጎስ እንተ ደኣ ምስ ሃፀይ ዮሃንስ ወይ ምስ ኣሉላ እንተ ደኣ ኣብ ውግእ ኣትዩ ነይሩ፣ ምስ ኣዕራብ ኮይኑ ምስ ግብፃውያን ገለ ኮይኑ እንተ ደኣ ተኸላኺልዎ ነይሩ ሲ ኣሉላ ወይ ሃፀይ ዮሃንስ ሲ ክወሩና መፂኦም ነይሮም ዝበልዋ እቲ ሰብኣይ ሲ ክውንነታዊት ዶ ይትኸውን? እንታይ እዩ መጀመርያ ኣሉላ ድዩ ዮሃንስ እዛ መሬት እዛ ርስቶም እዛ እንዳቦኦም ብካልእ ወራሪ ብካልእ ባዕዲ ከይትውረር እዮም ዝከላኸሉ ነይሮም። ደቆም ደቂ ደቆም ከዓ ርስቲ ንክህልወና እዮም ዝቃለሱ ነይሮም። ባህቲ ሓጎስ ግን ነቶም ወረርቲ መሪሑ ምፅኡ ዝሃበ እዩ። ራእሲ ወልደ ሚካኤል ሰሎሙን ኣዴታትና ጥኑሳት ኣዴታትና ብኻራ ዝሓረደ ዓድታት ኣብ ፃዕዘጋ በሎ ዓተክሌዛን በሎ ገለ በሎ መዓት ዓድታት ዘቃፀለ መዓት ሰብ ዝቀተለ እዩ። ጭካነ ኣብ ዓለም ምስ ሂትለር ይወዳደር። ራእሲ ወልደ ሚካኤል ሰሎሙን ብጭካኑ ምስ ሂትለር ይወዳደር። ሕጂ ንራእሲ ወልደ ሚካኤል ሰሎሙን ጅግና ምዃኑ ገለመለ ኳሓሒሎም እዮም ዝነግሩና። ራእሲ ወልደ ሚካኤል ሰሎሙን ናይ ሃፀይ ዮሃንስ ወታደራዊ መራሒ ነይሩ። ናብዚ ሕጂ ኣስመራ ዘሎ ከመሓድር ሰዲድዎ ከዲዑ ከዲዑ ናብ ግብፂ ከይዱ። ኣሉላ ከይዱ ኣምፂኡ ከዓኒ ኣሲሮም ከዓ ፈሪዶሞ። ክንደይ ዓመት፣ 3 ዓመት ድዩ 4 ዓመት ተፈሪዱ ከዓ ተኣሲሩ። ሕጂ ጀስት በቃ ተኣሲሩ ሰብ ቀቲሉ። ሕጂ ራእሲ ሃይሉ ዝበሃል ነይሩ፣ ራእሲ ሃይሉ ተወልደ ብርሃን ተወልደ መድህን ዝበሃሉ ነይሮም። ብጣዕሚ ኣብ ሕብረተሰብና ልዑል ተቐባልነት ዝነበሮም ለባም ፍትሓዊ ሕብረተሰብና ሲ ኣብተን ናይ ራእሲ ሃይሉ ግዜ እዩ ብክስታይ ዝተመሓደረለን ግዜ ምሻሎ ብፅቡቅ ዝዝክረን ግዜ ንራእሲ ሃይሉ እዩ ቀቲልዎም ራእሲ ወልደ ሚካኤል ሰሎሙን። ንወዲ 70 ዓመት ዓብዪ ሰብኣይ ዝኽበር ኣዝዩ ክስታይ ዝነበረ። ሕጂ እዚ ሊንጎ ዝበሃል ራእሲ ወልደ ሚካኤል ሰሎሙን ንራእሲ ሃይሉ ቀቲልዎ፣ ከምዚ ገይርዎ፣ ብዙሓት ደቂ ፃዕዘጋ ቀቲሉ፣ ብዙሓት ደቂ ክስቶ ከምዚ ገይሩ ቀቲሉ ኣይብለካን። ኣሉላ ንራእሲ ወልደ ሚካኤል ጠሊምዎ ገለ መለ ገለ ይብለካ። ሕጂ ከምኡ ኢሉካ ኣሉላ ንራእሲ ወልደ ሚካኤል ጠሊምዎ ገለ እንታይ እዩ ጠሊምዎ እንታይ እዩ ገይሩ ተልካዮ እቲ ናቱ ጌጋታት ኣይነግሩኻን እዮም። እወ ንሓማሴናይ ስገም እንዳሃብካ ንደርሆ ስገም እንዳሃብካ ንሓማሴናይ እንዳመሓልካ ኢልዎ ከምዚ ኢልዎ ገለ። ሕጂ ኣሉላ ሓማሴን መሬት እኮ እዩ። ኣስመራ መሬት ኣሉላ እዩ። ናይ መን መሬት እዩ? ካበይ ናበይ መፅዩ ኣብ መሬቱ? በቃ እዚ ክልቲኦም ወታደራውያን መራሕቲ እዮም። ከዲዑ ኣሲርዎ ኣሎ። ወላ ሓንቲ ቀላል ነገር እያ። ዝግብኦ መቕፃዕቲ ከዓ ሂብዎ። ሕጂ ሃፀይ ዮሃንስ ኣብ ገዛ ዓዱስ እንታይ ይብልዎ? ወራሪ እዩ። ወራሪ ባህቲ ሓጎስ እዩ። ንዓና ብዘይ መራሕቲ ዘትረፈና ዘዋረደና እዚ ኩሉ ሽግራት እዚ ኩሉ ገለ ባህቲ ሓጎስ ወረርቲ ምፅኡ ነዚ ዓድና እንታይ ገይርዋ? ኣረኪብዋ። በቃ ኣብ መወዳእታ ኖ ከምዚ ገይሩስ ጓል ኣዋልደ ኣይህብን ኢሉ ጓሉ ኣልፊዖማ ጥልያን ድላዮም ገሮም። ነቦታተን ሕሊፉ ናብ ናኹራ ዘእተወስ ንደቀን ክከላኸለለን ከመይ ማለት? ከምዚ ሓደ ግዜ ይርኢ ነይረስ ገበልሲ ንዓሳሲ ካብ ባሕሪ ካብ ቃላይ ኣውፂኡስ ይሕዞ ነይሩ። ሕጂ ሓርገፅ መቁጠርያ ትገብር ኣለካ ኢልዎስ ከይጥሕልስ የውፅኦ ኣለኹ ኢልዎ። ተረዲኻኒ? ሕጂ ኣቦታተን ኣቦሓጎታተን ብዘይ መራሕቲ ተሪፈን ዝከላኸለለን ዘይብለን ተሪፈን ኣብ ናኹራን ገለን እትይወንስ ንዐአን ተኸላኺሉለን። እንታይ ንሕና ፅሉእ ዓዋና ዲና። ሕጂ ሃፀ ዮሃንስ ምስ ሞተሲ ራእሲ መንገሻ ተደጋጋሚ ናብ ኤርትራ ጥልያን ከውፅእ እየ ካብ ዓደይ እንዳበለ ተደጋጋሚ ወራር ይኣቱ ነይሩ። ዋላ ሕጂ ኣቦይ ራእሲ ወልደ ሚካኤል ሰሎሙን ካብ እስር ቤት ወፂኦም ኣብ ኩናት ዓድዋ ተሳቲፎም፣ ዋላ ምስ ራእሲ መንገሻ ንጥልያን ካብ ኤርትራ ንኸውፅዎስ ክልተ ግዜ ኣብ ኳዕቲትን ኣብ ሰንዓፈን ኣብቲ ኩናት ተሳቲፎም። ሕጂ ኣብ ኳዕቲትን ኣብ ሰንዓፈን ዝተገብረ ኩናት ራእሲ መንገሻስ ከውፅኦም እየ እንዳበለስ እንታይ ይገብር ነይሩ። ሕጂ ጥልያን እዚ ራእሲ መንገሻ ይርብሽ ኣሎ በዚ ጫፋት እሞ ገለ ግበሮ ኢልዎ ንሜለኒክ። ሜለኒክ ከዓ ንራእሲ መንገሻ ካብ ትግራይ ወሲዱ በቲ ደቡብ ኢትዮጵያ ሰይዱ ንትግራይ ከዓ እዚ ንሃይለ ስላሴ ኣቦኡ እዚ ተፈሪ ገለ ዝበሃል ኣምፅኡ ከመሓድራ ገለ ገይሩ ማለት እዩ። ሕጂ እዚ ባህቲ ሓጎስ ኣብ መወዳእታ ጓሉ እቶም ጥልያን ብዕስለ ክገብርዋ ምስ ረኣየ እዩ ነብሱ ቀቲሉ። ተዋጊኡ ገለ ከማን ኣይኮነ፣ ነብሱ እዩ ቀቲሉ። ክኸውን ኣይክእልን እዩ። ሓደ ሓንሳብ ሽጋራ ክስሕብ፣ ሓንሳብ ትምባኾ ክበልዕ፣ ሓንሳብ ኣስላማይ ክኸውን፣ ሓንሳብ ካቶሊክ ክኸውን፣ ሓንሳብ ገለ ክኸውን፣ ኣብቲ ምስቶም ጅሃድ ዘሕለፎ ግዜኡስ ጅግና ኮይኑ ኣይፈልጥን። ግን ናህና ጅግና ገይሮሞ። ጨካን ሰብ ናትና ጅግና ገይሮሞ። ብዛዕባ ራእሲ ሃይሉ ኣይዝረብን እዩ ኣብ ኤርትራ። መን እዩ ራእሲ ሃይሉ? መን እዩ ራእሲ ዓንዲ ሃይማኖት? ትግራይ ዝበሃል ከመይ ኢሉ እዩ መፅኡ? ገለ ኣይዝረብን እዩ ኣብ ኤርትራ። ሕጂ ዝዝረብ ራእሲ ወልደሚካኤል ሰሎሞን ዝበሃል ኣሎ፣ ባህቲ ሓጎስ ዝበሃል ኣሎ። እዚኦም ከዓ እቶም ዝጨኮኑ፣ እቶም ከዳዓት፣ እቶም ሓሰውቲ፣ እቶም ገለ፣ እቶም ገለ። ሕጂ እቲ ዝገርማኒ ነገር እዚ ሰብ ሕጂ ሰብ ሎምስ ቴክኖሎጂ ማዕቢሉ ኣሎ፣ ገለ ኣሎ፣ ገለ ኣሎስ ቁሩብስ የሕፍረና እዩ ከምዚ ክንዛረብ ገለ መለ ገለ ኣይብሉን። ሕጂ ናይቲ ሊንጎ መዓት እዩ ዘሕፍረካ ካብ ናይ ሰብኣይ ዝገደደ። ዝኩሉ ታሪክ ኣፅኒዐ ከምዚ ገይረ ገለ መለ ኢሉስ ውጩስ ንጀነራል ታደሰ ወረደ ምሂርዎ ብለካ። ተጠሊዑ ይዛረብ ሕጂ ኣብዚ እዋን እዚ። ሕጂ እዚኦም ክልቲኦም ወታደራውያን ኣዘዝቲ እዮም። እቲኦም ተፈላለየ ናይ ወታደራዊ ተመክሮ ነይርዎም። ኣብ ሓደ ኣሕዋት ስለ ዝኾኑ ግን ኣብ ሓደ ቦታ መፂኦም ንሓደ ፀላኢ ይከላኸሉ ነይሮም። ሕጂ ከምዚ ንግበር ከምዚ ንግበር ክበሃል ባህርያዊ እዩ። ኣብዚኣ ኣነ ከምዚኣ ንግበር ከምዚኣ ንግበር ኢና ንበሃል እምበር ንኩሉ ኩሉና ንፈልጦ ማለት ኣይኮነን። ሕጂ እዚ ግን ምሂረካ ወይ ምሂርካኒ ማለት ኣይኮነን። በቃ ነቲ ስራሕ ንክጥዕም ከምዚ ከምዚ ክትበሃል ትኽእል ኢኻ። ሕጂ እዚኣ ተመራሚረ ብለካ ግን እንታይ ኣይብለካን እዩ። ኣብ ህዝባዊ ግንባር ብዘይካ እቲ ጅግንነታዊ ሸነኹ ውድቀት ነይሩ። ሕጂ ንሱ ዝሰርሓሉ ዝነበረ ትካል ናይ እዝኒ ዝነበረ ማዕረ ክንደይ እዩ ንዓና እቲ ታሪክ እንታይ ነይሩ ገለ ግን ኣይነግረካን እዩ። ምክንያቱ ነዚኣ ኣይውንናን እዩ። እዚኣ እንተተዛሪቡ ስሒቡ ኢሳያስ እንታይ ክገብሮ እዩ ይፈልጥ እዩ። ከምታ ኣብ ዓዲ ኳላ እትዮም ፈንጠርጠር ምስ በለ ኣብቲ 93 ዝቆጥቆጥዎ ክቆጥቁጥዎ እዮም። ሕጂ ከዓ ይፈልጥ እዩ ኩሉ ነገር። ሕጂ ንዓና እንታይ ገይሮም እዮም ዝመፁና? በቃ ንሶም ለባማት፣ ንሶም ፈላጣት፣ ንሶም ገለ፣ ንሕና ዘይንፈልጥ፣ ንሕና ሕጂ ኢሳያስ ኣየደናግረካን ኣየታልለካን። ኢሳያስ ነፀላ ኣይገብር፣ ብዛዕባ ትግራይ ኣይፅልእ ኣይዛረብ፣ ገለ ኣይዛረብ፣ ገለ ኣይዛረብ፣ ስቕ እዩ ዝብል። ኢሳያስ መፂኡ እዚ ኣየርፖርት ናይ ኣስመራ ሃፀ ዮሃንስ ኣየርፖርት እዩ ዝበሃል ነይሩ፣ ንዑ ቀይርዎ። ኣብ እዚ ሲኔማ ኣስመራ ዝበሃል ዘሎ ኣሉላ ኣባነጋ ሲኔማ እዩ ዝበሃል ነይሩ፣ ንዑ ቀይርዎ። ኣብ ባፅዕ ናይ ራእሲ ኣሉላ ሓወልቲ ነይሩ፣ ንዑ ኣፍሪስዎ። ኣየታልለካን ኢሳያስ። ክገብራ ደልዩ ዘሎስ በቃ ኣብዛ ሃገር ሽግር ኣሎ፣ እዚ ናይ መግዛእታዊ ኣተሓሳስባ ወይ ከዓ እዚ ናይ ጭቆና ስርዓት ክሃንፆ ኣለኒ፣ ተድልዮ እያ ንሳ ክሃንፆ ኣለኒ ኢሉ ከየታለለካ በቃ ይጭፍጭፈካ፣ ግበር ኣይትግበር ይብለካ፣ እንተ ኣቢኻ ይጭፍጭፈካ ገለ መለ ኣየታልለካን እዩ። ኢሳያስ ፃዕዳ ነፀላ ገይሩ ክስዕስዕ በትሪ ሒዙ ወይ ደገ ሰላም ክሳለም ገለ ርእይዎ ዝፈልጥ ሰብ የለን። ኢሳያስ ኣየታልለካን፣ እታ ዝገብራሲ ትኽ ኢሉ እዩ ዝነግረካ። እዚኦም የታልሉኻ። ፃዕዳ ነፀላ ገብሩ ለባማት መሲሎም ከም ተምሃሩ ሰከንድ ሃንድ ክራባታን ባድላን ጥልያን ቀደም ዝህብዎም ዝነበሩ ኣይኣርግን ይመስለኒ። ከመይ ገይሮም እዮም ዘፅንሕዎ? ንሰን ገገይሮም ይመፁ። ሕጂ ንሕና ሎሚ ክንፃወረኩም ድዩ ክተታልሉና ትኽእሉሉ ግዜ ኣይኮነን። ኣካይዳኹምን ኣዘራርባኹምን ኣመሓይሹ። እዚኦም ፀለምቲ ዓረብን እዞም ፀለምቲ ጥልያንን ኣብዛ መሬትና ስደተኛታት እዮም። ዘግነትኩም ከማን ዳግማ ግምት ክንገብረሉ ኢና፣ ክንሪኦ ኢና። ንሕና ኣብዛ ስልጣን እዚኣ እንተመፂና ሲ ዘግነትኩም ከዓ እንታይ ክንገብሮ ኢና? ምክንያቱ ፅልእኹም ምስ ጭቆና ኣይኮነን፣ ፅልእኹም ምስ ድኽነት ኣይኮነን፣ ፅልእኹም ምስ ሕጊ እንዳባና፣ ምስ ታቦትና፣ ምስ ታሪኽና፣ ምስ ባህልና እዩ። ነዚአን ዝፀልእ ሰብ ከዓ ኣብዛ መሬት እዚኣ ክነብር ኣይፍቀዶን። ዘግነቱ ሕዲግና በቃ ዘግነቱ ሃገር ዘይብሉ ሰብ ከዓ ናህና ጉዳይ ጥራይ ኣይኮነን፣ ናይ ውድብ ሕቡራት ሃገራት ጉዳይ ስለ ዝኾነ ኣብ ካምፕ ክነእትዎም፣ ኣብ ካምፕ እቲና ከዓ ዘግነቶም ሕዲግና ኣብ ካምፕ። እዞም ፀለምቲ ዓረብን እዞም ፀለምቲ ጥልያንን ነዛ ዓዲ ሲ ኣይክትምለስዋን ኢኹም። ኣብዚኣስ ድሕሪ ሕጂስ ፀወታ ዝበሃል ነገር የለን። ብራእሲ ኣሉላ ብሃፀ ዮሃንስ ብገለ ትዛረብ ተሊኻ ንሽረ ዘለዉ ንዓድዋ ዘለዉ ኣይኮንካን ትዛረቦም ዘለኻ። ንዓና ኢኻ ዛረበና ዘለኻ። ነዞም ዓንሰባ፣ ነዞም ስመጃና፣ ነዞም ቋሓይን፣ ነዞም ደንበላስ፣ ነዞም ደርጨን፣ ነዞም ደጊዕን ንዓና ኢኻ ትዛረበና ዘለኻ። ንዓና ኢኻ ትፀርፈና ዘለኻ። ንካልእ ሰብ ኣይኮንካ ትፀርፍ ዘለኻ። ብዛዕባ ካልእ ኣይኮነን። ብዛዕባ ራእሲ ኣሉላ ትዛረብ ተሊኻ፣ ብዛዕባ ጴጥሮስ፣ ብዛዕባ ዕቑበ ብርሃ፣ ብዛዕባ ብርሃነ ገረዝግሄር፣ ብዛዕባ መስፍን ሓጎስ ትዛረብ ኣለኻ ማለት እዩ። እዚኦም ንሃና ናይዚ ዘመናዊ ሰራዊትና ወተሃደራውያን መራሕቲ እዮም ምሽ? እቲ ወተሃደራዊ ብቕዓት፣ እቲ ከመይ ጌርካ ሰራዊት ትሃንፅ፣ ከመይ ጌርካ ክስታይ ትገብር ግን ካብ ኣባሓጎኦም ካብ ኣሉላ እዮም ተማሂሮም። ዛንታ ዘለዎ ሰብ እዩ ታሪክ ዝደግም። ዛንታ ዘይብሉ ሰብ ታሪክ ዝደግም። ኣብዚኣ 40 ዓመት ለል ኢልኩም ብዛዕባ ኢሳያስ። በቃ ባህቲ ሓጎስ ድዩ ራእሲ ወልደሚካኤል ድዩ ገለ መለ ኢልኩም፣ በቃ እዞም ጅሃድ ድዮም እዞም ገለ ኣኻኺብኩም ገለ ሓንቲ ውዳበ ግን ክትፈጥሩ ይከኣልኩም። በቃ ተንኮል፣ ሽርሒ፣ ዘይጠቅም ነገራት ገለ መለ ኣብኣ ገለ ትገብሩ፣ ሽሮን ሽጉርትን ትሽቅጡ ካብ ንኣዲስ ኣበባ እንዳተመለስኩም። መለስ ድዩ ሕጂ ኩሎም ወያነ እዩ ከምዚ ዝገብር፣ ከምዚ ወያነ ኤርትራ መሬትና እዩ፣ ንሕና ኣካል ናይ ኤርትራ ኢና፣ ትግራይ ኣካል ናይ ኤርትራ እያ እንተዝብሉ ነይሮም፣ እዚ ኩሉ ሽግር ኣይምረኸብናን ነይርና። ወያነ ትግራይ ናብ ኤርትራ፣ ኤርትራ ናብ ትግራይ ክትምለስ ስለ ዘይደልይዋ ኢና እዚ ኩሉ ፀገም ረኺብና ዘለና ንሕና። እቲ ሽግር እዚ ተረድኦ። ወያነ ምሳና ኣብዚ ሕጂ ሰዓት ምሳና ተሰሊፎም ትግራይ ኣካል ኤርትራ ክገብርዋ እንተደልዮም ሲ ንዓኹም ዝምልከት ጉዳይ ኣይኮነን። ነዞም ጅሃድን ነዞም ጸለምቲ ጥልያንን ናትና ጉዳይ እዩ። ንዓኹም እንታይ ይምልከተኩም? እንታይ ይምልከተኩም? ወያነ ግን ከምኡ ይገብሩ። ሕጂ ንዓና ወያነ ከምዚ በሉ፣ ከምዚ በሉ ክንብሎ ዘለና ንሕና ማንም ሰብ ኣይነግረናን እዩ። ክንብሎ ዘለናን ክንገብሮ እንደልን ስለ ንፈልጥ። በቃ መን ሰብ እዩ ንዓና ክነግረና ዝኽእል? እንታይ ክንብል ኣለና፣ እንታይ ክንገብር ኣለና? ንዓና ሸጊሩና ዘሎ ከማን ከምቲ ትብልዎ እቶም ወያነስ ነዚ ንብሎ ዘለና ከማኹም ስለ ዘይርድእዎ እዩ፣ ስለ ዘይሰምዑና እዩ። በቃ ኣይሰምዑን እዮም። ነዚ ከምዚ ኢልካ ንሓደ ናይ ወያነ ኣባል ተተዛርካ ይስሕቕ። ኣበይ ኢኹም ወያነ ሕጂ እዞም ኩሎም ጀበርቲ ምስ ወያነ ኮይኖም ነዚ ዓድና በቃ ፌደራሊዝም ኢሎም ክመቃቀልዋ፣ እዞም ኩሎም ቀቢላታት በቃ ነዚ ዓዲ ተመቃቂሎማ ነይሮም ሲ፣ ሕጂ ወያነ ምስ እቲ ናስር ዑመር ድዩ ገለ ዝበሃል ሰብኣይስ፣ እቲ ጅሃድስ፣ ንስኻ ናይ ጅሃድካ እየ ትገብር፣ እንታይ ኣለካ ኢኻ ኣብ ኤርትራ? ትውንኖ ቃጽዖ ይብልካ፣ ገለ ይብልካስ፣ እንታይ ኣለካ ኢኻ ትዛረብ? ኤርትራን፣ ኣብዚኣ ከነጽር ዓዊታ። ኤርትራን ኤርትራውነትን ኢሎም እዮም ዘታልሉ። ሕጂ ኤርትራ ማለት እዛ ዓንሰባ፣ ካርነሽም፣ ስመጃና፣ ዓዲ ቀይሕ፣ ቆሓይን፣ ደንበላስ ማለት እዩ። በዚ ሕጂ ዘሎ ኤርትራ ማለት እዚ ማለት እዩ። ኤርትራውነት ከዓ እዚ ኢሳያስ ክፈጥሮ ዝደለየ ናይ ምልኪ ስርዓት ኣብ መንጎ ትሽዓተ ብሄራት እዩ ዘበሎ ማለት እዩ። ሕጂ ኣብዛ ኤርትራ ጀበርቲ ድዩ እዞም ጸለምቲ ጥልያን ትውንንዎ ቃጽዖ የብልኩም። ትውንንዋ ቃጽዖ የላን። እዛ ኤርትራ ትግራይ ነምጻያ፣ ትግራይ ንግደፋ፣ ንዓና እዩ ዝምልከት እምበር ንኻልእ ሰብ ኣይምልከትን እዩ። ንስኹም በቃ ዘገነትኩም እንተደሊና ንበኩም፣ እንተደሊና ንሕድገኩም፣ ዝኽልክለና ሰብ የለን። ዝኾነ ሰብ እዛ ኤርትራን ኤርትራውነትን፣ ኤርትራን ኤርትራውነትን፣ ብዛዕባ ልኡላውነት ኤርትራ ልዕሊ ማንም ሰብ ክንዛረብ ተኾይና ንሕና ኢና ንዛረብ። ዶብና ኣበይ እዩ? መሬትና ስጋ ኣበይ ነይሩ? ኣበይ ኣሎ መሬትና? ንፈልጥ ንሕና ጥራይ ኢና። ንሕና፣ ምኽንያቱ ኣቦሓጎታትና፣ ኣቦታትና፣ ኣቦሓጎታትና ዘጽንሑልና ናይ ጭዋታት ዛንታ ስለ ዘለና። ማንም ብራርያ ንዓና እንታይ ኣይገብረናን እዩ። ኣይነግረናን እዩ። ማንም ብራርያ ለባም ክኾነልና ኣይክእልን እዩ። ባዕልና ለባማት፣ ባዕልና ምሁራት፣ ኩሉ ነገር ባዕልና ንኽእሎ ኢና። ሕጂ እንተኽኢልኩም ወሰንኩም ተጸጊዕኩም ሒዙ ክትፈጥርዎ ትኽእሉ ነገር ከማን የለን። ክትገብርዎ ትኽእሉ ዋላ ሓንቲ የለን። ኣብዚኣ ለሊልኩም ክንደይ ዓመታት ንኢሳያስ እንታይ የገበርኩሞ? ኣብ ውሽጢ ኮንኩም ምስኡ በቃ ንዓና ትቁጥቁጡና፣ ኣብ ሃገራዊ ድሕነትን ኣብ ገለን ትቁጥቁጡና፣ ዓድና ተግድፉና እምበር ዝገበርኩሞ ነገር ስለዘየሎ፣ ስለዝሄር እታ ስታይኩም ሒዝኩም፣ እዞም ሰብኣይ ከዓ ክብረትኩም ሒዝኩም ዓቢኹም፣ ዓቢኹም ኢኹም። ክልተ እግርኩም ናብ ጉድጓድ ዝኣተወ፣ ክልተ ጨጉሪ ዘውፃኹም ሰብኣይ ኣብ ሚድያ መፂኹም ክትሕስዉ ንዓኹም ከዓ መልክዕ ኣይኮነን። እዞም ደቀይ ኣነ እዚ ኣይፈልጦን እየ፣ ብዛዕባ እዚ ሲ ንኻልኦት ሰባት ሕተቱ እዩ ዝበሃል። ንዓኻ ዘይስምዓካ ንስኻ በቃ ብናይ ጥልያን ንግፍጋፍ ሕሩጭን፣ ድሓር ሃካያት ምሻሉ እቶም ኮተሊክ ድዮም ገለ ድዮም ገለ ዝኾኑ ዝነበሩ ቀደም፣ እቶም ሃካያት፣ እቶም ምሻሉ በተኻት ዝበሃሉ ዝነበሩ ሃካያት ክሓርሱ ዘይክእሉ፣ ፃዕሪ ዘይፈትዉ ገለ መለ እሶም እዮም። እምበር ንሕና በቃ ሰዓት 6 ተሲና፣ ሰዓት 4 ተሲና ኣብ ዕርና ንፀምድ። ሃይማኖት ኣይንቕይር፣ በቃ ናይ ጥልያን ኩስትርታር ኣይንገብር፣ ገለ ይንገብር። በቃ እታ መሬትና ዝሃበትና ኢና ንበልዕ። ዋላ ወለድና እንታይ እዮም ዝብሉ? ዋላ 10 ቆልዓ ይውለድ፣ ሓመዶም ይበልዑ ይብሉ። ሓመዶም ይበልዑ ማለት እንታይ መሲልካ? ሓመድ ምብላዕ ኣይኮነን። እዛ መሬተይ ዝሃበትኒ ክበልዑ እዮም። በቃ እታ መሬት ቅጫ ትበና፣ ፀባ ትበና፣ መዓር ትበና፣ ኩሉ ነገርና እያ መሬትና ንዓና፣ ኩሉ እያ ትበና። ጫማና ካብኡ ገለና ኣይንልምንን ኢና። ካብ ዝኾነ፣ ካብ ፃዕዳ ድዩ፣ ካብ ዓረብ ድዩ፣ ካብ ዝኾነ ኣይንልምንን ኢና። ሕጂ እቲ ፅልኦም ግን ንፁር እዩ። እዚ ስርዓት እንዳባና ምስዚ ናይ ምዕራብ ዓለም በቃ ናይ ውክልና ዲሞክራሲያዊ ስርዓት እንታይ ኮይኖም ፀልዎ? እንታይ ኮይኖም? በቃ ኣብዚኣስ መንግስቲ ክንሃንፅ ኢና ደኣ ዘይብሉ። እታ ናይ ጭቆና፣ እታ ናይ ኣቦኦም ናይ ሞሶሎኒ ግን ኣብዚ ዓድና ክትብሉ ይደልዋ። ናይ ሞሶሎኒ ደቁ ኣብ ጥልያን እንታይ እዮም ገሮሞ? ጎቲቶም እዮም ቀቲሎሞ። ነዚኣ ክቐፅል ዝደሊ ከዓ ንሕና ልክዕ እታ ንሞሶሎኒ ዝረኸበቶ እያ ትረኽቦ። ድሕሪ ሕጂ ዜሮ ተፃዋርነት ኢና ንሕና። ካብዚ ንላዕሊ ክንፅመም፣ ካብዚ ንላዕሊ ዋጋ ክንከፍል። ቴንክ ዩ። ኣብኣ ትኣኽል። እቲ ክስታይ እቲ ግዜ ሲ ዳርጋ ሙሉእ መዓልቲ ክኸውን ኢሎ። ወዲ ማይል ዓርከይ ናባኻ ክመፅእ ሲ ሲራክ እውን ኣልዒልዋ ፀኒሑ። ክልል ትግራይ ሲ ናባና ትምፃእ ኣይትምፃእ ኢሉ ዝውስን ሲ እቲ ሓረስታይ እዩ። ንዓኹም ሲ ዝምልከተኩም ኣይኮነን ይብል ፀኒሑ እሞ ንሕና ከም ሓረስቶት ሲ ወይ ከም ደቂ ሓረስቶት ክልል ትግራይ ናባና እንተመፀስ እንታይ ሽግር ኣሎ? ያ። ክልል ትግራይ ናባና እንተመፅያ ሽግር ኣይኮነን ትኸውን። ክልል ትግራይ ናባና እንተመፅያ እቲ ናይ ፀጥታ ሽግርና እዩ ዝፍታሕ። ሕጂ ትግራይ ምስ እቲ ፈደራላዊ መንግስቲ፣ ምስቲ ኣብ ማእከል ዘሎ መንግስቲ ኣብ ግጭት ምስ ኣተወት ስለምንታይ እዩ ናይ ኤርትራ ጉዳይ ኮይኑ? በቃ ዋላ ነቲ መንግስቲ ይቃወም እየ፣ ነቲ መንግስቲ ይድግፍ እየ፣ ነቲ ኣብ ስልጣን ዘሎ ጉጅለ ይድግፍ እየ ዝብል ሰብ በቃ ናይ ትግራይ ጉዳይ ተኣፋፊ ኮይኑ፣ በቃ ናይ ድሕነት ጉዳይ ኮይኑ፣ ናይ ድሕነት ሕቶ እዩ ናይ ትግራይ ሕቶ። ሕጂ እዚኦም ትግራይ ከይትመፅእ ንሕና ዓቕሚ ከይንፈጥር ኣብ ቁጠባ፣ ኣብ ወተሃደራዊ፣ ኣብ ኩሉ ከይንጉልብት ዝደልዩ ኣለዉ። ምክንያቱም ክገዝኡና ከዳቕቑና ዝደልዩ በዓል ሰብኣይ በዓል እዚ በየነ ቀላት ዝብል ዝበሃል ሰብኣይ እዚኣ እዮም ዝደልዩ እዚኦም ፀለምቲ ዓረብ። ሕጂ ብዘይጭበጥ ስነ ፍልጠታዊ መጨበጢ ዘይብሉ ዛንታታት ፈጢሮም እዮም። ሕጂ እንታይ እዮም ዝደግሙ መሲልካ? ነቲ ናይ ሓሶት ዛንታ ይደጋግሙልካ፣ ይደጋግሙልካ፣ ይደጋግሙልካ እሞ ከምዚ ዓንተበይ ክትብሎ ዝፀናሕካ፣ በቃ እዚኦም ባህታ ሓጎስን እዚ ራእሲ ወልደ ሚካኤል ዝበሃል ሰብኣይን ከም ዓበይቲ ጀጋኑ ናይ ኤርትራ ዘይትንከፉ ጎቦታት ገይሮም እዮም እቲ ዛንታ ናቶም ሃኒፆም። በቃ ኣበር ዘይብሎም ጀጋኑ ገይሮም እዮም ሃኒፆም። ግን ዝኾነ ጭብጢ በቃ ዝኾነ ዝግንፅል ሰብ ንእሽተይ ዝግንፅል በቃ ዓሚቕ ኣፍልጦ ገለ ከማን ኣየድልየካን እዩ። ናይ ባህታ ሓጎስ ድዩ ናይ ራእሲ ወልደ ሚካኤል ዝበሃል ሰብ ግን በቃ እቲ ዝኸፍአ ዛንታ እዩ። እቲ ብድሕሪኡ ዘሎ ዛንታ ዝኸፍአ ዛንታ እዩ። ግን ንዕኦም ስለ ዘድልይዎም ንዕኦም ንሳቶም ከዓ ኣቦታቶም እዩ። ኣቦታቶም እዮም። እዞም ዘርኢ እዚኦም ናይ ባህታ ሓጎስ ከም ናይ ባህታ ሓጎስ ድሕረ ባይታ ዘለዎም ከም ናይ ራእሲ ወልደ ሚካኤል ምስቲ ናይ በቲ ናይ ባዕዲ በቲ ሓድጊ ናይ ባዕድታት እዮም። እዚኦም ሲ ፀገምና እዮም። እዚኦም ፀገም እዚኦም እዮም። ሕጂ ትግራይ ከነምፅኣ ኢልካዮም በቃ ጠፋእና። ንዕኦም ትግራይ ምምፃእ ናይ ምድሓን ናይ ድሕነት ሕቶ እዩ። ንዓና ከዓ ትግራይ ምኻድ ከዓ ንዓና ከዓ ናይ ድሕነት ሕቶ እዩ፣ ናይ ስግኣት እያ። ኢትዮጵያ ንዓና ትግራይ ትግራይ እታ ክልል ትግራይ ወሲዳ እያ ንዓና ናይ ፀጥታ ሽግር ትፈጥረልና። ናይ ፀጥታ ሽግርና እያ። ትግራይ ሲ በቃ ነቶም ኣብኡ ዘለዉ ሰብ ከም ናትና ቋንቋ ስለ ዝዛረቡ፣ ከም ናትና ሃይማኖት ስለ ዘለዎም፣ ስለ ነፍቅሮም ገለ ኣይኮነን። ብዛዕባ ንሕናስ ናይ ድሕነት ሕቶና እያ ትግራይ። ትግራይ ተዘየምፂናስ በቃ ናይ ትግራይ ጉዳይ እንድሕር መዕለቢ ዘይጌርናሉ ኩሉ ግዜ ኣብ ሽግር ኢና። በቃ ሃሪምካዮም ገለመለ ከምኡ እንዳገበርካ ክትነብር ኣይትኽእልን። እዛ ሽግር እዚኣስ ኣይተፈትሐትን። ዋላ ኢሳያስ ኣይፈትሓን። በቃ ተኾሊፉ እዩ፣ ተኾሊፈ እዩ ዝብል ዘሎ። ናብ ሓደ እዩ ክገብራስ መዕለብስ ኣይገበረላን፣ ኣይተገበረላን ኣሎ እዚኣ። እዛ ሕቶ እዚኣ ከዓ ንሶም ከዓ ተፍርሆም ትግራይ ናብ ኤርትራ ንኸይትመፅእ ወይ ተጋሩ ጉዳይ ኤርትራ ከም ጉዳዮም ገይሮም ከይሕዝዎ። ሕጂ ጉዳይ ኤርትራ ከም ትግራይ፣ ሕጂ እቲኦም ኣብ ክልል ትግራይ ዘለዉ ተጋሩ፣ ተጋሩ ዝብል መንነት ተዋሂብዎም ብዛዕባ ኤርትራ ኣይምልከተኩምን እዩ ዝበሃሉ። እቲኦም ኣብቲ ውሽጢ ኤርትራ ዘለዉ ከዓ ኤርትራውያን ኢና፣ ካብኡ ሓሊፍና ብዛዕባ ብሄር ዶ ብዛዕባ ዓሌት ገለ ክዛረቡ ተደልዮም ከዓ ትግርኛ ኢኹም ወይ ድማ ከም ሰብኣይ ዝብሎ ዝፀንሐ ከዓ ኣውራጃ ኢኹም፣ ንስኹም ከምዚ ኢኹም ኢሎም እዮም ክቆራርፁና ዝፍትኑ። ሕጂ ጉዳይ ትግራይ ንዓናሲ በቃ ናይ ሞትን ሕየትን ጉዳይ እዩ። ትግራይ ግድን እንተምፂና ኢና ንሕና ክብረትና ክንመልስ ንኽእል፣ ናይ ድሕነትና፣ ናይ ቁጠባና እውን ዕዳጋና ክዓቢ ዝኽእል ክብረት እውን ክንረክብ ንኽእል። ብካልእ ሃገራት እውን ኣብ እስታይ ክንረክብ ንኽእል። ሓደ ስጡም፣ ሓደ ብቑዕ ወተሃደራዊ ዓቕሚ እንድሕር ፈጢርናስ ዓለም ከተኽብረና እያ። እስራኤላውያን ስለምንታይ እዮም ዝኽበሩ? ንሕና ግን ትግራይ ንኸይትመፅእ ናትና ዛንታ፣ ናትና ምምቕቓል ለይትን ቀትርን ዝሰርሑ ሰባት ኣለዉ። ኣብ ምምቕቓልና ክሳዶም ከርጉዱ ዝደልዩ ሰባት ኣለዉ፣ ወይ ውዳቤታት ኣለዉ። እዞም ውዳቤታት እዚኦም ሕጂ ክንርድኦም ኣለና፣ ክንቃለሶም ከ ኣለና። ብግልፂ ከዓ ክንዛረቦም ኣለና። ከምዚ በቃ ሓድነትና ክንሕሉ፣ እዚኣ እዚ ትብሎ ዘለካ እኮ ሓቅኻ እዩ ገለመለ። ሕጂ ሓቂ ሓቂ ኢና ክንዛረብ። ሓደ ኮይና ይንፈልጥ ኢና። ኣብዚ ኤርትራ ሓደ ክኽውነና ዝኽእል ድልየት የብልና። ሸፊንካ ሸፋፊንካ ዝኸውን ሲ የለን። እቲ ድልየት ሲ ባቃ ንሕና እቶም ጸለምቲ ዓረብ እንታይ እዮም ዝደልዩ? እዛ ኤርትራ እስላማዊት ዓረባዊት ጨቋኒት ክትከውን ደልዮም ኣለዉ። እዚኣ ንሕና ይንደልያ ኢና። ብግልፂ ኢና እዚኣ ክንዛረብ። ከምዘይ ንደልያ ንሕናስ ኣይንደልን ኢና። እቶም ጸለምቲ ጥልያን ከዓ እዛ ኤርትራ ናይ መግዛእቲ ሓድግታት ትዕቅብ ናይ ፋሽስታዊ ስርዓት ተቐጽል እዮም ደልዮም። እቲ ናይ ሙሶሊኒ ስርዓት እዮም ኣብ ዓድና ክቐጽልዎ ደልዮም። እዚ ከዓ ይንደልዮ ኢና ንሕና። ንሕና ብናጽነት ብናይ ውክልና ዲሞክራሲ ብወከልቲ ብለባማት ብጭዋታት ተወኪልና ኢና ንሕና ናትና ናይ ምሕደራ ናይ ፖለቲካ ናይ ቁጠባ መጻኢ ሕቶታት ክንምልስ ንደሊ። ብጭቆና ብራዕዲ ብምሽባር ተገቢብና ሃገርና ክንሕሉ ኣይንደልን ኢና ንሕና። ተገቢብናስ ሃገርና ክንሕሉ ኣይንደልን ኢና ንሕናስ። በቃ ጥልያን መጀመርታ ከሰልፎም ከሎ ነዚኦም ኣቦታትና ሲ በቃ ክዳን ኣይነበሮምን ሓረስቶት እዮም ወይ ገለ በቃ ሳርያን ዝበሃሉ ኣከዳድና ፍሉይ ኣምፅኡ እስታይ ገይርዎም። ድሓር ሪኦሞ ምስ ከዱ ግን ከምኡ ከም ዘይኮነ ኣዝዩ ጭቆና ምዃኑ ውትህድርና ጥዑም ከም ዘይኮነ ምስ ረኣይዎ ከኣብዩ ጀሚሮም። እቲ ምግፋፍ ሲ ካብኡ እዩ ዝጅምር። እዚ ህዝቢ ገፊፉ ምግፋፍ ዋላ ኢሳያስ ሕጂ ሲ በቃ ምግፋፍ ሲ ከም ባህሊ ኮይኑ እኮ ብኤርትራ ፈቲኻ ኣብ ሃገርካስ ኣብ ብዙሕ ርኢና ኣለና እኮ ቪድዮ ገለ ርኢና ኣለና። ወተሃደራስ ወተሃደር ተዘይኮንኩ ቁመተይ ሓፂር ኢሎም ተመሊሶም ሲ ክንደይ ዝበኽዩ ኣለዉ። ብቑዓት ከለዉ ትሪኦም ጠንካራታት ሰባት ብሰንኪ ቁመቶም ምሕፃር በቃ ካብ ውትህድርና ይምለሱ። ውትህድርናስ ተሃድመሉ ይኮነን ሞያ ኮይኑስ በቂዕካዮ ይኣቱ ድያ ኣይኣቱን ኢልካ ትወዳደረሉ ዓይነት ሞያ እዩ። ኣብ ዓድና ግን ዋላ ክኸይድ እንተልካዮም ካብ ዝኾነ ዋላ ብምርኩስ ክኸይድ እንተልካዮም ሽግር የብሎም። ኣይከይድን እንተልካዮም ጥራይ እዮም ዝገፉኻ። ሕጂ እንዳተገፈፍና ዲና ሃገርና ክንሕሉ? ንሕና ክንግፈፍ ዝገብረና ዘሎ ከዓ እዚ ናይ ባዕዲ እዩ። እታ ሃገር ከም ናትና ስለ ዘይወሰድናያ። እታ ሃገር ሲ ናትካ እንድሕር ኮይኑ እንታይ ኢኻ ትከላኸለሉ ኢኻ፣ ብዛዕባኡ ዝመፅእ ሰብ ከዓ እሳ ኢኻ ትኸውን። ኣዚኻ ኢኻ ትነቅሕ፣ ኣዚኻ ኢኻ ኣብ ስምዒታዊ ትኸውን፣ ስምዒት ይሕዘካ። ኣብ ዓድና ግን ብግምጣል እዩ። ገፊፎም ይወስዱኻ፣ ኣብኡ ትምህርቲ ይምህሩኻ፣ እዚ ከም ዝበሃል ጅግና ነይሩ ገለመለ፣ ሽዑ ናብ ማሽን እዮም ዝቕይሩኻ። ሽዑ ብኦን ኤንድ ኦፍ እንዳወልዑ እንዳጥፍኡ እዮም። በቃ ብፊስካ የደቁስኻ፣ ብፊስካ የተስኡኻ። ናበይ ከም ትኸይድ ኣይትፈልጥን። ገለ ከምኣ እንዳገበሩ እዮም ዝጥቀሙልካ። ሕጂ ብከምዚ ዓይነት ኣገባብ ግን ክንከይድ ኣይንኽእልን ኢና። ኣይንኽእልን ኢና። ብከምዚ ዓይነት ክንከይድ ኣይንኽእልን ኢና። እዚ ሓድነት ዶ ገለ ሓደ ኣይኮና። ብተፈጥሮ እቲ ኤርትራ ዘሎ ድሌታት ሓደ ኣይኮነን። እዚ ነገር እዚ ግን ክሰዓዓር ኣለዎ። ናይ መወዳእታ መዕለቢኡ ክረክብ ኣለዎ። እቲ ምስዓር መን ከም ዝስዕር ከዓ ፍሉጥ እዩ። ቅድሚ ሕጂ ስዒርና ኢና። እቲ ሽግርና ናትና ሓድነት ክንሕሉ ዶ ገለ ክንሕሉ፣ ንሕናስ ውዳበና ንደሊ እሞ ንግበሮ፣ ንሕና ንደልዮ እሞ ንግበር፣ ረብሓ ኣለና። ንሕና ምሳኹም ኣብዛ ናይ ኤርትራ፣ ኣብዛ ትግራወይቲ ሃገር እዚኣ፣ ኣብዛ ትግራይ ትበሃል ዓዲ ክብረት ኣለኒ፣ ኣብኣ ቁጠባዊ ረብሓይ፣ ኣብኡ ረብሓ ኣለኒ ወይ ክብረት ክረክብ፣ እዛ ናይዚ ሃገር እዚኣ ክብረተይ ኢሉ ዝቃለስ ምሳና ፅቡቕ። በቃ እቲ ጸሊም ዓረብ ከሸብር እየ፣ ገለ ክገብር እየ ዝበለ ከዓ በቃ ናይ ሸበርቲ ጸገም የብሉን። ናይ ሽበራ ከሸብረና ዝደሊ ሰብ ኣብዛ ሃገር እዚኣ ዝኾነ ቦታ የብሎም። ዝኾነ ዝምልከቶም ጉዳይ ኣይኮነን ናይ ኤርትራ ሕቶ። ቴንክ ዩ፣ ቴንክ ዩ ወዲ ማይል ዓርከይ። እቲ ግዜ ብጣዕሚ ከይዱ እዩ። ሲራክ ዓርከይ፣ ንመጠረሻ ንዓኻ ሓንቲ ሕቶ ክሓተካ እሞ ብኣ ክውድእ። ሕጂ እንዳ መፅያትለይሲ፣ እዚ ወዲ ማይል፣ ዝኾነ ንእሽተይ ግንፅል ግንፅል ዘብል ሰብሲ፣ ታሪኽናሲ ክፈልጦ ይኽእል እዩ። ብፍላይ እዚ ታሪኽ ናይቶም ዝነበሩ ቦታት፣ ናይ ባህታ ሓጎስ፣ ናይ ወልደሚካኤል ገለ ክትፈልጥ ተደልያስ፣ ብዙሕ ጻዕሪ የድልየካን። ጻዕሪ ገለስ ኣይኮነን እዩ። እወ፣ ጻዕሪ ብዙሕ የድልየካን። ሕጂ እቶም ኣቦ ከዓስ ሓደ 10 ዝኾኑ መፅሓፍቲ ከም ሪፈረንስ ኢሎም ኣቕሪቦም ነይሮም ኣብታ ኢንተርቪው ሰሚዕካያ ትኽእል። እወ። ስለምንታይ ክረኣዮም ዘይከኣለ? እወ፣ ሕጂ ሽግር እኮ እንታይ ድዩ? ዓንተው ይብለካ ነይረ እኮ ዓዊታ። ሓደ ሰብ ንነብሱ እንድሕር ሓስይዋ፣ ነብሱ ተታሊልዋ፣ ንካልኦት ሰባት ክሕስዎም እንታይ ይብሉ? በቃ ኣይሽገርን እዩ። ምክንያቱ ንኩሉ ሰብሲ ኣለዎ። ኣነ ሓደ ሓደ ግዜ ኣሎ ነብሰይሲ ኣብዘይ ቦታ ይረኽባ ምሻ ኣሎ፣ ንዝኾነ ሰብ ከም ነብሰይ ይሪኦ። ሕጂ ንኣብነት ኣነ በቃ ምኹራይ እንታይ ምዃኑ ገለ ብዙሕ ኣይፈልጦን እየ ነይረ። ምኹራይ ገለሲ ሰባት እንታይ ይኹርዩ ዋላ ይገረም ነይረ። እዚ ንፃወት ስሕቅ ገለስ እንታይ ምኹራይ ገለ። ሕጂ ኣነ ስለ ዘይኩሪ ሰባት ዘይኩሪ ይመስለኒ ከማይ። ሕጂ ትጨርቀሎም እሞ ክተስሕቆም ኢልካ ተዛረብካ ፀላእትካ ቀየሩ። ዋ ሕጂ ኣንታ ወዲ ሰብ ኩሉ ባ ከማይ ኣይኮነን ትብለኻ። ሕጂ ንሰብ ግን ነብስኻ እንተሪኢኻዮ ክትሕዝቶ በቃ ነብስኻ ሓሲኻ ሲ ኣነ እኮ ኣብ ሕጂ ሰብኣይ እንታይ ድዩ ዝሪኣ? እዚኦም ሓረስቶት፣ እዚኦም ዓጋመ፣ እዞም ጭዋታት፣ እዞም ስታይ፣ ንሕና ንዕኡ እንታይ ኢና? ታሕተዎት ክላስ ኢና። እሱ ላዕለዋይ ክላስ እዩ። ሕጂ ንነብሱ ከም ላዕለዋይ ክላስ እዩ እሚንዋ። ንሕና ንዕኡ እንታይ ንብሎ? እንታይ ዝበሃል ኣሎ? ንስኹም ንዓይ እንታይ ትብሉኒ እምበር እቲ ኣነ እንታይ ከም ዝብለኩም ተትፈልጡ ነርኩም ሲ ነብስኹም መቐተልኩም ኢልዋ ሰብኣይ። ሕጂ ንሕና ንዕኡ እንታይ ንብሎስ ኣይፈልጥን እዩ። ሕጂ ለማኒ ሃካይ በቃ ኣቦሓጎታቱስ ኣቦኡ ድዩ ገለ ንባዕሉ ኮተሊ ዝኾነስ ሃካይ ኮይኑ ክሓርስ ስለ ዘይክእል ክወፍር ስለ ዘይክእል ገለ ሃካይ ኮይኑ ክልምን ናብቲ ትካል ናይ ማሕበር ናይቲ ሃይማኖት ከም ዝኣተወ ከምኡ ከም ንብሎስ ኣይፈልጥን እዩ። ንዓና ዝብለና እዩ ንሱ ዝፈልጥ። እዚኦም ድኻታት እዮም፣ እዚኦም ከምዚ። ንሕና ድኻታት ኮይና ጨዋታት ኢና፣ ናትና ንበልዕ፣ ስገምና ንበልዕ፣ ስገምና ቆሊና በቃ ቀጫና ቀጭቂጥና ስገምና መሬትና ዝሃበትና ንበልዕ። ናይ ጥልያን ግን ኣይንልምንን ኢና። በቃ ወላ ሓንቲ ንልምኖ ሰብ ግን የብልና። ሕጂ እንታይ ከም ንብሎ ይፈልጥን እዩ። ሕጂ መፂኡ እንታይ ይገብረካ? መፅሓፍ ናይ ክስቶ ኣንቢበዮ ክስቶ ጸዓዱ ንዓና ታሪኽና ኣይነግሩናን እዮም። ከመይ ገይሮም ነግሩና? ንሕና ደናቁር ዲና? ንሕና እኮ ናትና ፊደል ዘለና፣ ናትና ኣብ ብራናታት ታሪኽና ተሰነደ ገለ ሰባት ህዝቢ እኮ ኢና። ከመይ ገይሩ ጻዕዳ መፂኡ ነግረና ንዓና? ትማሊ ስጋብ ትማሊ ምስ ዓጋዜን ክጓየዩ ዝውዕሉ ዝነበሩ ሲ ንዓና መፂኦም ታሪክ ክነግሩና? ከመይ እንታይ ማለት እዩ? ሕጂ ንዓና ኣይነግሩናን እዮም። ንሕና ድሓር ኣብዚ ዓለም ንሕና ነብስና እንታይ ንብላ እምበር ካልኦት ሰባት እንታይ ይብሉና ኣየገድሰናን እዩ። ሕጂ ካልኣይ እንታይ እዩ መሲልካ? እቶም ሰብኣይ ኣሉላ ኣብ ናራ ኣብ ኩናማ ጆኖሳይድ ፈፂሙ እዩ፣ ከምዚ ሕጂ ክፅሕፎ እየ ከምዚ እየ ኢሎም። ሕጂ ኦኬ ኣሉላ እቲ ናይ ሙዚንገር መፅሓፍ ከማን ኣየንበብዎን እምበር እቲኦም ቀቢላታት ቤና ዓምር ናራ ኩናማ ነንሓድሓዶም እዮም ዝዋረሩ ነይሩ። ናይ ሞዚንገር መፅሓፍ እምበር ኣብኡ ከም ሪፈረንስ ኣምፂዋ ነይሩ መስለኒ። ዋላ እታ መፅሓፍ እውን ኣየንበባን ማለት እዩ ሰብኣይ። ሃካይ እኮ ኣነ ከብለካ ኣለኩ ሃካያት እዮም እኮ። ሃካያት ስለ ዝኾኑ ክስታይ እዮም ዝገብሩ፣ ለላዕሉ ይርእዩ ገለ በቃ ብኸምኡ እዮም ዝኸዱ። ሕጂ እንድሕር ኣንቢቦሞ ግን እቶም ቀቢላታት ነንሓድሓዶም እዮም ዝዋረሩ ነይሮም። ብፍላይ እቶም ቤና ዓምር ንሰብ ባርያ ናይ ምግባር ባህሊ ነይርዎም። እዚኦም ኣብቲ ትግረ ሽማግለ ገለ ዝብል ከማን ኣሎ፣ በዚ ናይ ሳሕል ገለ መለ ከማን ኣለዎም፣ ባርያ ናይ ምግባር ባህሊ ነይርዎም። ሕጂ እቲኦም ናራ ጥዑያት እዮም። ብፍላይ እተን ኣዴታቶም ሲ ኣዝየን መሳኪን በቃ ሕማቕ ነገር ክሪኣ ዘይደልያ ገለ ዋላ ደቀን ዘሚቶም ተምጢኦም ሲ ኪዱ ስጎግዎም ኣይተምፁልና ዘይናትና ዝብላ እየን ኣዴታቶም ናራ። እቶም ቤና ዓምር ግን ከምኡ ይኮኑ፣ በቃ ናይ ምሻጥ ናይ ምልዋጥ ባህሊ ዝነበሮም እዮም። ሕጂ እዚኦም ነንሓድሓዶም ይዋረሩ ነሮም ገለ መለ። ካልኣይ ኣሉላ ምስ መፀ ምስ ናይ ግብፂ ሰራዊት ኮይኖም ምስ ጅሃድ ምስ ድርቡሽ ኮይኖም ገለ ኮይኖም ጅሃድ ኮይኖም ክወሩና ጀሚሮም። ከይዱ ኣሉላ ከዓ ቅንጥብጥብ ኣቢልዎም፣ ፅቡቅ ገይርዎም። ኣሉላ ከምኡ ስለ ዝገበሮም ኣብዚ ዓድና ንሕና ማጆሪቲ ኮይና ክሳድና ንፍሒና ድላይና ንዛረብ ኣለና። ከምኡ ስለ ዝገበረና ኣሉላ ንሕና ሲ ሕጂ ብዛዕባ ዓድና ድላይና ንሓስብ ድላይና ንዛረብ ዘለና ኣሉላ ብዝፈጠረልና ዕድል እዩ። በቃ ኣሉላ ዝበሃል ወታደራዊ መርሒ እንተዘይነብረናስ ታሪክና ሕጂ ካልእ ምኾነ ነይሩ። ሕጂ ከምኡ ኢሎም ተዛሪቦም ጥልያን ጥዑይ ገዛኢ እዩ ነይሩ፣ ኣሉላ ከምዚ ገይሩ። ደቂ መረታ ግን ደቂ ኣቦይ ሞሳዝጊ ዝበሃሉ ነይሮም። ወልደ ገብርኤል ሞሳዝጊ ዝበሃል ሓዎም ነይርዎም። ኣርባዕተ ኣሕዋቱ ጥልያን ቀቲሎሞም። ኣርባዕተ ኣሕዋቱ ጥልያን ምስ ቀተልዎም ሕጂ እዚ ወልደ ገብርኤል ሞሳዝጊ ነዞም ጥልያን ካብ ኣስመራ ከምዘይወፁ ገይርዎም። እዚኦም ኣቦሓጎታትና ነዘን ዓበይቲ መካይን ክዝውሩ ዝጀመሩስ እተን ዓበይቲ መካይን ከዓ እንታይ ይስርሐን ነይረን? ነዚ ኩሉ ግራብ እንዳቆረፁ ፈሓም ገሮም ይወስድዎ ነይሮም። ሕጂ ኣብ ዘዝኸድዎ እንዳኸደ እንዳቐተለ ድሓር እቶም ጥልያን እንታይ ይገብሩ ጀሚሮም? ነተን ዓበይቲ መካይን እቶም ኣቦሓጎታትና ምሂሮም። ሕጂ ጥልያን ይመፅእ፣ ዓባይ መኪና መፅያ ደው የብላ ወልደ ገብርኤል ሞሳዝጊ ምሽ ትግርኛ እንተኮይኑ ሓበሻ እንተኮይኑ ስቕ ብሎ፣ ጥልያን እንተኮይኑ ኣውሪዱ ቆትሎ። ኣብ ዝኸድዎ በቃ እዚ ኩሉ መሬትና ተስውሕሑ ሕዲጎሞም ዝነበሩ ኣብ ዘዝኸድዎ ኣብቲ ሕርሽኦም ከይዱ እንዳቀተለ ንብምሉኣ ነስመራ ኣኪብዋ ነታ ጥልያን ካብ ኣስመራ ከም ዘይትወፅእ ገይርዋ። ሕጂ ብዛዕባ ወልደ ገብርኤል ሞሳዝጊ እዞም ሰብኣይ ኣይዛረቡን እዮም። ወዲ መረታ እዮም። ብዛዕባ እቶም ጥልያን ዝቐተሎም ኣርባዕተ ኣሕዋት መንእሰያት ኣይዛረቡን እዮም። ጥልያን ዝቐተልዎም ኣይዛረቡን እዮም። ኣሉላ ቤን ዓምር ቀቲሉ ከምዚ ገይሩ እኳ ሓደ ኣሉላ ቀቲሉ ዘይኮነ ደምሲስዎም፣ ዕጡቓት እዮም። ደምሲስዎም እምበር ቀቲሉ ኣይኮነን። ሳላ ዝደምሰሶም ከዓ ሕጂ ንሕና እንታይ ኮይና? በቃ ሃይማኖትና ይቀየርና፣ ዝኾነ ነገር ኣይኮና። በቃ እታ ቅድሚ ኣሉላ ከሎ ዝነበረ ኣባሓጎይን ሕጂን ርክብ ፍልልይ የብልና፣ ዝተቐየረ ነገር የለን። ሳላ ከምኡ ዝገበሮም ኣሉላ። ሕጂ ንኣብነት ጀብሃ ካብ መሬትና ጠቕሊላ ክትወፅእ ከላ እዚ ድሕሪ መስመር ዝበሃል ስብሓት ፍሬም ይመርሖ ነይሩ። እቲ ቅድሚ ግንባር ከዓ ጴጥሮስ ሰሎሞንን ብርሃነ ገረዝግሄርን ኮይኖም ንጀብሃ ካብዛ ኩላ መሬት ኤርትራ ኮኪቦም ሱዳን ኣብፂሖማ። ሕጂ ኣብቲ ድሕሪ መስመር ናይ ህወሓት ከዓ ነይሮም እዮም ተጋደልቲ። ሕጂ እቲ ናይ ህወሓት ከዓ ኣርከበ ዕቑባይ ይመርሖም ነይሩ። ሕጂ ኣርከበ ዕቑባይን ስብሓትን በቃ ብሓደ ኮይኖም ኣሕዋት ስለ ዝኾኑ ተኣማሚኖም ብሓደ ሰሪሖም ንጀብሃ ካብ ደንከል እንዳኮከቡ በዚ ዓዲ ቀይሕ ገይሮም ገለ ወሲዶማ ስድራ ቤትና ዕልል እናበሉ እዛ ዓማ በላዒት እንቋቑሖ ትጥፋኣልና ካብ ዓድና እንዳበሉ ምክንያት ኣሸቁሪራቶም እያ ነዚ ከባቢና ዕልል እንዳበሉ ነቶም ናይ ህወሓት ግን በቃ ኣሕዋቶም ደቆም ስለ ዝኾኑ እንዳመረቁ እንታይ ገይሮም ነዛ ጀብሃ ኮኪቦም ስታይ ኣብፂሖም። ሕጂ ንጴጥሮስን ንስብሓትን ወረርቲ እዮም ኣብ ልዕሊ ኤርትራ ጀኖሳይድ ፈፂሞም ዲ ክብሎም? ተረዲኻኒ? ሕጂ እቲ በቲልካ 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 ትገብሮ እንታይ መሲልካ? እታ ነገር ንዓና ኣዳቂቃ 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 ንዓና ክተሸቁርረና ኣለና፣ ክንሓፍር ኣለና። ሕጂ ኣብዚ 30 ዓመት ተገብረ ክድዓት ፊልም ይስራሕ፣ ክድዓት ነቲ ትግርኛ ነቲ ዓጋመ ኢኻ ከዳዕ ትገብሮ፣ ድኽነት ነቲ ትግርኛ ኢኻ ትቦ፣ ሓሶት ነቲ ትግርኛ ኢኻ ትቦ፣ ኩሉ ነገር እዚ ኩሉ ሕጂ ንሱ እንታይ ብባህልና ክንሓፍር፣ ብታሪክና ክንሽቁረር፣ ብገለ ክንሽቁረር። ሕጂ ኮማንዲስ ኮይኖም ሓሪዶምና፣ ኣንድነት ኮይኖም ከምዚ ገይሮምና ገለ። ሕጂ ሓደ ኣንድነት ኮማንዲስ ኮማንዲስ በቃ ንሕናሲ ናጽነትና ዝመጸ ሳላ ኮማንዲስ እዩ። ልኡላውነትና ተረጋገጸሲ ሳላ ኮማንዲስ እዩ። በቃ ንሓፍረሉ ነገር ኣይኮነን። ኮማንዲስ ሳላ በቃ ኣባሓጎታትና እታ ጀብሃ መጽያ ዓድታት ክተቃጥል ክትሓርድ ንጀመሩ ኮማንዲስ ኮይኖም ክርትም ክርትም ኣቢሎም ከዓ እንታይ ገይሮም? መዓስ መዓልቲ ኢኸ ኣሳፊሑ ኮፍ ኢሉ ዝውዕል ብረት ተዓጢቑ ንዓና ክዋጋኣና ዝጀመረት በየናይ ዓቕሙ? ተረዲኻኒ? ሕጂ እዚ ብዝኾነ ግን እታ መፅሓፎም ይትረፍ ሕጂ ሓድሽ መፅሓፍ ክትፅሕፉልና ዋላ እቲ ዝፀሓፍኩሞ ከማን ስሒብኩም ኣቃፅልዎ። ንዓኹም ንታሪክኩም ፅባሕ ንጎስ እቲ ታሪክኩም ከይትሓፍሩ። ንዓና ካባኹም ንመሃሮ ነገር ተልዩ ግን ብጀካ ድንቁርና ሓሶት ዋላ ሓንቲ የለን። ኣብዚኣ ግን ዝኾነ ሰብ ክፈልጣ ዘለዎ ብዙሕ ሰብ ኣሎ። ሓድነት ኖኖ ከምዚ ሕጂ ሓደ ግዜ ሓደ ፅሑፍ የንብብ ነይረ። ኣብ ሩስያስ ንሓቂ ቀልዓለም የለን። ሩስያውያን ሲ ክባህሎም እዩ ገሊኣ እታ ሓቅስ እንተ ሓሲኻስ ሓሲኻ ኣብሉኻ። እወ ኖ ተጋጊኻ እኳ ኢኻ ከምዚ ገለ ኣይብሉኻን እዮም። ንዝኾነ ሰብ ኣብዚ ዓዲ ዘዕገርገረ በቃ ነዚ ናትና ነገር ዘይተቐበለ ዘግኔት ክንሕድጎ ኢና። እዚ ሓቂ እዩ። ዘግኔት ዝህቡ በቃ እቲኦም ደርጨን፣ ደንበላስ፣ ቆሓይን፣ ደንበዛን ካርነሽም እዮም። እቶም ሓረሶት እዮም ዘግኔት ክህቡኻ ክኸእሉኻ። ኣብዚኣ ታሕቶኻ ኣብዚኣስ እዚኣ ትገብር ዶ ኣላ ኣይትገብር ከም ኣብዚ ኤሮጳ ኣብዚ ገለ ትረኽብዎ ዘግኔት ክትወሃቡ ትሓልፍዎ መስርሕ ከምኡ ክትሓልፉ ኢኹም ኣብ ኤርትራ እዞም ጸለምቲ ጥልያንን እዚኦም ጸለምቲ ዓረብን ኣብቲ ፓስፖርትኩም ናይ ሃፀ ዮሃንስ ስእሊ ክህሉ እዩ። ናይ ሃፀ ዮሃንስ ስእሊ ክህሉ እዩ ኣብቲ ፓስፖርትኩም። ኖ ኖ ነዚኣ ፓስፖርት እዚኣ ኣይንቕበላን ኢና ገለ እንተኢልኩም ነቲ ዓዲ ኢኹም ክትገድፍዋ። በቃ ከም ንሕና ከዓ ንሕዘኩም ሃገር ኣልቦ ኢልና ሒዝና ኣካምፕ ክነእትወኩም ኢና። እዚ ጉዳይ እዚ ከዓ ናትና ሽግር ኣይኮነን፣ ናይ ውድብ ሕቡራት ሃገራት ሽግር እዩ። ንውድብ ሕቡራት ሃገራት ከዓ ኣብዚ ሃገር ስደተኛታት ኣለውና፣ ሃገር ኣልቦ እዮም፣ መፂኹም ኣመሓድርዎም ክንብሎም ኢና። ንሕና ግን በቃ ኣይን ንዓኹም ትጋሩ ኩን ይንብለኩም፣ ከምዚ ኩን ይንብለኩም፣ ገለ ይንብለኩም፣ ዋላ ሓንቲ ኣይነሸግረኩም ኢና፣ ኣይትሸገሩ። መፍትሒ ኣለና፣ ነቲ ናትኩም ፀገም መፍትሒ ኣለዎ። ኣሸጋሪ ኣይኮነን። እዚኣ ክንገብር ከዓኒ ዝኾነ ሰብ ኣይክልክለናን እዩ። ሓርማዝ መዓኮሩ ኣሚኑ ጉንዲ ይበልዕ። ንሕና ከዓ ዓቕምና፣ ሓይልና፣ ብቕዓትና፣ ሓይልና ኣሚንና ሲ ኣብዚ ዓድናስ ድላይና ከም ንገብር ንፈልጥ ኢና። ሓይልና ኣሚንና ኢና ንዛረብ። ነቀባጥረሉ ሰብ ከዓ የለን። ዘበን ቅብጥር ኣኺሉ እዩ። ካብ ሕጂ ንኔው እዚ ኣብዚ ናይ ኤርትራ ናይ ፖለቲካ ነዞም ጸለምቲ ዓረብ ድዩ ነዞም ጸለምቲ ጥልያን ኣይምልከተኩምን እዩ። ታሪኽና ክትፅሕፉ፣ ብዛዕባ መፃኢና ክትዛረቡ ገለ ንዓኹም ዝምልከት ጉዳይ ኣይኮነን። ናትና ጉዳይ እዩ። በቃ ተፀጊዕኩም ጥራይ ስርሑ። ቴንክ ዩ፣ የቐንየለይ። ቴንክ ዩ ሲራክ ዓርከይ። ወዲ ማይክ፣ ምቐፀልና፣ እቲ ሕቶታት ከምኡ እንዳበለ ምቐፀለ ነይሩ። ግን ከምዚ ትሪኦ ዘለኻ እቲ ግዜ ከይዱ እዩ። እቲ ቪድዮ ከዓ ከም ትፈልጦ ኣነ ካብ ሰዓት ብዙሕ ዘይነዊሕ ቪድዮታት እየ ዘውርድ። ኣሰልቻዊ ከይከውን ምባል እዩ። ኣብ መጨረሽታ ክተመሓላልፎ ትደሊ መልእኽቲ ተሊካ ገለ ክትብል እሞ ብኣፍ ንዓፂ ኢና። ያ፣ ናይዚኦም ሰብኣይ እንታይ ነይሩ መሲልካ? ኣብታ ናይ መፃሕፍቲ ብፍላይ ስታይ ዝገበርዋ ሲ፣ እዚአን መፃሕፍቲ እዚአን ኣንብብወን። ሕጂ እንታይ ማለት እዩ? እዚኣ ኣነ ዝገብራ መነፀር ተጠቐሙ ማለት እዩ። ሕጂ ንሕና ደረጃ ዓይንና ክንርእየሉ እንደሊ ናትና ኣስታይ ኣለና። በቲ ናተይ መነፀር ሲ ንዓለም ረእይዋ ወይ ንኤርትራ ረእይዋ እዩ ዘስምዕ። ሕጂ ንሕና በቃ ዋላ መምህር ቦኽረሲ ፅቡቅ ገይሮም ኣብኣ ገሊፆማ እዮም። ንሕናስ ናትና ምስ ሰኣንካ፣ ንሕናስ ልዕሊ ሓደ ቋንቋ ትግርኛ ዘይመልኽ ወፃእተኛ፣ ወፃእተኛ ሕማቕ እዩ ዘፅንዕ፣ ኩሉ ወፃእተኛ ብዛዕባና ሕማቕ እዩ ዝፅሕፍ ማለት ኣይኮነን። ሕጂ ናይ በርነር ሚዚንገር ሲ ኣዝዩ ዓቢ መፅሓፍ መፅናዕቲ ዘለዎ እዩ። ኩሎም ወፃእተኛ ሕማቕ ዝፅሕፉ እዮም ብዛዕባና ማለት ኣይኮነን። ምሻለ መፅናዕታዊ ፅሑፍ የቕርቡ እዮም ገለ፣ ንዕኡ ክንውከሶ ፅቡቕ እዩ። ግን ልዕሊኦም ሲ ናትና ፀሓፍቲ ኣለውና፣ ናትና ፀሓፍቲ ኣለውና። ንዕኡ እሞ መጀመርታ ንበርብሮ፣ ሽዑ ንሕና ከዓ እንታይ መፅሓፍ ነንብብ ከዓ ንዓና እዩ ክግደፈልና ዘሎ። ናይ ወፃእተኛ ዲና ነንብብ፣ ናይ ደቂ ዓዲ ዲና ነንብብ? እቲ ነንብቦ መፅሓፍቲ ግን እንታይ ሂቡና? ነቲ መፅሓፍ ሲ ክንሽምድዶ ከምዚ ናይ ሃይማኖት ስታይ ከምዚ ኣብዚ ክንዲ ጥቕሲ ክንዲ ዝሎ ክንብለሉ ይኮነን። እዚስ ሓቂ ድዩ? ክንግምግሞ። ካብ ምንታይ ተበጊሱ እዩ? ንኣብነት እዚ ሊንጎ ዝበሃል ሰብኣይ ሲ ብዘይ ጭብጢ መዓት ጅግንነት ሂቦ። ዘይተፈጥረ ዛንታ ከምዚ ገይሮም ኣምሒሎሞ፣ ገለ መለ ከምዚ ኣብኣ ነይሩ ዝኾነ ጭብጢ ኣምሒሎሞ ዝብል የለን። መፅሓፍ ቅዱስ ሒዞም ሲ ኣምሒሎም ካብ ወተሃደርስ ብዛዕባ ማሕላን ወተሃደርን ከ ኣበይ ይተሓዝ? ናይ ወተሃደር መራሕስ ኣምሒልካ ተትሕዞ? እሞ እዚ ወተሃደር ኣይኮነን። ወተሃደር ብዛዕባ ኣዝዩ ተጠራጣሪ፣ ኣዝዩ ስታይ። ኣምሒልካ እንድሕር ተታሒዙልካ ደኣ ኩሎም በቃ መራሕቲ ተምሒሎም፣ ፀገም የብሉን። መራሒ ሃይማኖት እንድሕሪ ኣምሒልካዮ ገለ መለስ፣ እዚ ኣዳናጊርካዮ በቲ እምነቱ መፂኻ ገለ ትብሎ። ወለቲ መራሒ ናይ ወተሃደር ኣምሒሉ ሒዞሞ ይዛረበካ እንተልዩ እዚ ከምታ ኣብኡ ዝነበረ ገይሩ ኢኻ ዘቕርበልካ። እወ፣ እቲ መደብ ነቲ ዛንታ እንድዩ። እቲ ዛንታስ ክትፈጥሮ ኣለካ በቲ ኮይኑ በቲ ነው። እቲ ክፍጠር ዘሎ ዛንታ እኮ እዩ። ሕጂ ቀፅል ደሓን፣ ቀፅል ከይቆልፈካ። ሕጂ ንሕና እንታይ ኢና እቲ ክንገብር ዘለና ግን ብዛዕባ እቲ ዛንታ፣ እቲ ዝፍጠር ዛንታስ እንታይ እዩ ዝጠቕመና? እንታይ እዩ ዝጠቕመና? ሓቂ ድዩ? ንሕናስ ብዛዕባ ክብረትና፣ ብዛዕባ መጻኢ ደቅናን ደቂ ደቅናንሲ ዘይተመለሰ ሕቶስ ክንገድፈሎም የብልናን። እዚስ ከካትዕ ዘይግብኦ ነገራትስ ከካትዓና የብሉን። እዚሲ መዕለቢ ክንገብረሉ ኣለና። እዚ ከዓ ብስነ ፍልጠት ጥራይ ዝፍታሕ፣ ብጭብጢ እዩ ዝፍታሕ። ሕጂ ዘበነ ድንቁርና፣ ዘበነ ሓድነት ኣብቂዑ እዩ። እዚኣ ጥራይ ክብል ዝደሊ ዓይታ። ቴንክ ዩ፣ ቴንክ ዩ ሲራኮ፣ ከምኡ ወዲ ማይ፣ ብዙሕ መስሓቕ ነይሩ። ኣብዚኣ ዓዊታ ሓንቲ ደቂቕ እንታይ ክብል ደልየ መሲልካ? ሃፀይ ዮሃንስ ክንብል ከለና ሲ ከምዚ ዝኾነ ሰብ ክርድኦ ኣለዎ። ብዛዕባ ሃፀይ ዮሃንስ ክበሃል ከሎ ብዛዕባ ተንቤን ብዛዕባ ገለ እዩ ዝርድኦ ሰብ። ሃፀይ ዮሃንስ ክንብል ከለና ብዛዕባ ተንቤን ብዛዕባ ገለ ዘይኮነ ሲ ብዛዕባ ዓንሰባ፣ ብዛዕባ ካርነሽም፣ ብዛዕባ ስመጃና፣ ብዛዕባ ቆሓይን፣ ብዛዕባ ደጊዐን፣ ብዛዕባ ድርጨን እዩ። ሃፀይ ዮሃንስ ናይ ኤርትራ ንጉስ፣ ናይዛ ሕጂ ኤርትራ ትበሃል ዘላ ንጉስ እምበር ናይ ካልእ ንጉስ ኣይነበረን። ትግራይ ማለት ከዓ እዛ ሕጂ ዘላ ኤርትራ እያ። ትግራይ ትበሃል እዛ ሕጂ ዘላ ኤርትራ። ሕጂ ብዛዕባ ሃፀይ ዮሃንስ ካብቲ ብዙሕ መስርሓት ኣሎ። ዝሓለፍና ግን ሃፀይ ዮሃንስ ናትና ሃገረ መንግስቲ ክትህልወና ቃልሲ ዝጀመረ ኣቦ እዩ። ናና ሃገረ መንግስቲ ክትህልወና። ድሕሪኡ ነታ ናቱ ሓሳብ ከዓ በቃ ራእሲ ተሰማ ኣስመሮም ቀፂልዋ። ድሕሪ ወልደኣብ ወልደማርያም፣ ትኩእ ሕደጉ፣ ኪዳነ ክፍሉ። ሕጂ ብዛዕባ ሃፀይ ዮሃንስ ትዛረብ ተሊኻ ብዛዕባ ራእሲ ተሰማ ኣስመሮም፣ ብዛዕባ ወልደኣብ ወልደማርያም፣ ብዛዕባ ትኩእ ሕደጉ ኢኻ ትዛረብ ዘለኻ። ሕጂ ሃፀይ ዮሃንስ ወራሪ እንተኾይኑ ራእሲ ተሰማ ኣስመሮም፣ ወልደኣብ ወልደማርያም፣ ትኩእ ሕደጉ ከዓ ወረርቲኦም ኢኻ ትበሃል ዘለኻ። ሕጂ ዝኾነ መንእሰይ ነዚኣ ክርድኣ ክኽእል ኣለዎ። ኣቦታትካ ወረርቲ እንድሕር ኮይኖም ኣብዚ ዓዲ መሬት የብልካን። ኢሳያስ ኩናማ ናራን እዮም ደቀባት ኢልካ ነዚ እንታይ ጌርና ኢና? ደረቱ ትሒዝና ኢና። ሕጂ ከዓ እዚኣ ትቀላቀል ዘላ እዛ ሃፀይ ዮሃንስ ከምዚ እዩ ገለ፣ ሃፀይ ዮሃንስ፣ ራእሲ ተሰማ ኣስመሮም፣ ወልደኣብ ወልደማርያም፣ እታ ሰንሰለት ተተሓሒዛ እያ ትኸይድ። ንሕና ክሳብ ሕጂ ንዛረብ ዘለና እዛ ሃገረ መንግስቲ ናትና ክትህልወና እዩ። እዚኣ ማለት ከዓ ኣብዛ እንዳባና ስርዓት መንግስቲ ክንሃንፅ እያ። ሓፃር እያ እታ ዘረባ፣ ሓፃር እያ፣ ብዙሕ ኮለል ኣይብላ። እዚኣ ዝኾነ ሰብ እዚኣ ክርዳእ ኣለዎ። ብዛዕባ ኣሉላ ክዛረብ ከሎ ዝኾነ ሰብ ከዓ ብዛዕባ ጴጥሮስ፣ ብዛዕባ ዕቑበ ብርሃ እዩ ዝዛረብ ዘሎ። ብዛዕባ ካልእ ሰብ ኣይኮነን ዝዛረብ ዘሎ። በቃ ጴጥሮስ ድዩ ዕቑበ ብርሃ ሓያል ሰራዊት ዝሃነፁ ሲ ካብቲ ኣሉላ ካብ ኣባሓጎኦም ተምሃርዎ እዩ፣ ናቱ ዝወረስዎ እዩ። ሓድሽ ነገር ኣይኮነን። በቃ እዚ ሓደ እንግሊዛዊ ካብቲ ናይ ንግስቲ ዓዲ እንግሊዝ ኣብ 87 ናብ ሃፀ ዮሃንስ መልእክቲ ሒዙ መፂኡ ነይሩ ሲ ኣብቲ ናይ ኣስመራ ንኣሉላ ምስ ረኸቦ፣ ሕጂ ናይ ኣሉላ መእዘዚ ቦታ ኣብ ኣስመራን ኣብ ጉራዕን እዩ ነይሩ። ሕጂ በስመራ ምስ ረኸቦስ እንታይ እዩ ዝብሎስ፣ ከምኡ ዓይነት ኣጠማምታን ዓይንን ኣብ ነብሪ ጥራይ እየ ርእየ እዩ ዝብል። እቲ ናይ ብሓቂ ወተሃደር ከም ዝነበረ። ሕጂ እቶም ሽዑ እቶም ዝነበሩ ኣባሓጎታትና ከዓስ ብታዕሊም ሲ ብጣዕሚ ይሃልኩ ከም ዝነበሩ። ክልተ ሰሙን ገይሩ ምስኡስ ነቲ እቲኦም ሰራዊት ሲ ብጣዕሚ ታዕሊም በቃ ብጣዕሚ ክስታይ ሃልኪ ከም ዝነበሩ። ሕጂ ከምዚ ትግርኛ ጥራይ ዝገብር፣ ከምዚ ትግራዋይ ጥራይ ዝገብር፣ ካልእ ሰብ ገብር ኣይክእልን። ልክዕ ከምዛ ኣብዛ ህዝባዊ ሰራዊት ዝነበረት ማለት እዩ። ተረዲኻኒ? ሕጂ እታ ራእሲ ኣሉላን ራእሲ ወልደ ሚካኤልን ከዓ ዝኾነ ሰብ ክንሪኦ ኣለና። ወተሃደር ኣይምሕልን እዩ። በቃ ብፍላይ ራእሲ ወልደ ሚካኤል ሰሎሞን ኣብ ወተሃደራዊ ብቕዓቶም እቶም ዝሓየሉ ጀነራል እዩ። ከምዚ ከይድካስ በቃ መፅሓፍ ቅዱስ ኣምሒርካ ገለ ከምኡ ዝታለሉ ሰብኣይ ኣይኮኑን። በቃ እቲ ጭካንኦም እቲ ገለ ኢና ንዛረብ ዘለና እምበር ብዛዕባ ወተሃደራዊ ብቕዓቶም በቃ እቶም ዝበቕዑ ሰብኣይ እዮም። ሕጂ ዝኾነ ሰብ እዚ ናይዚኦም ጸለምቲ ጥልያን ሃካይ ወዲ ሃካይ ብዕራይ ጸሚዶም ክሓርሱ ዘይክእሉ በቃ ናይዚኦም ክሳይ ኣይትገደሱሉ። እንድሕሪ ኣብ ኤርትራ ናይ ዓድታት ባእሲ ዶ ናይ ገለ ዶ ናይ ራእሲ ኣሉላ ዶ ናይ ራእሲ ወልደ ሚካኤል ካብ ዝነግረና ሊንጎ ዝበሃል ናይ ቶርዓን ጸንዓ ደግለን ባእሲ ዘይነግረና። ያ፣ ናብ ካልእ ከይትኸደና ሕጂ ሲራክ ዓርከይ ከይትዝርዘር። ሕጂ እዚ ዝኾነ መንእሰይ ግን በቃ እዚኣ በቃ እዛ ሽግር ዘላ ቀላል እያ። ነዛ ሽግር እዚኣ ትፈትሕ ምውዳበ ስለ ዝኾነት ዝኾነ መንእሰይ ግን ከይተወደብና ንፈትሖ ሽግር ስለ ዘየሎ ካብዛ ናይ ስደት ናብራ ተገላጊልና ዓድና መታን ክንምለስ ውዳበ ወሳኒት እያ። ዝኾነ ሰብ ከዓ ክውደብ ክኽእል ኣለዎ። እዚኣ ጥራሕ የቐንየልና። ቴንክ ዩ፣ ቴንክ ዩ ሲራኮ፣ ቴንክ ዩ ከምኡ ወዲ ማይል። ክቡራት ተኸታተልትና ናይ ሎሚ መደብ ናብዚ ክንዓጹ ኢና። ግን ኣብ ፌስቡክ ሽግ ማሕበር ሸውዓተ ኢልኩም ኣብዚ ዩቱብ ከዓኒ ሳብስክራይብ ግበሩ በጃኹም። 1000 ከም ገለ ጌርኩም ኣክልዋ። የቐንየለይ ክቡራት ኣሕዋት።